ሮሜ ምዕራፍ 8 ቁጽሪ 39 እንታይ ይብል? በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ኣሜን። ጎይታ ይባረክ። እንታይ እያ ትብለና? መጀመርያ ግን ብዙሕ ነገር እዩ ተንቲኑ። ካብ ፍቕሪ ክርስቶስ መን እዩ ዝፈልየና? ሞት ዶ? ስደት ድዩ? ምርካብ ድዩ? ምስኣን ድዩ? እንታይ እዩ ክፈልየና ዝኽእል ምስ በለ፣ መጨረሻ ግን እንታይ ኢሉ? ካብ 39 ደሓን ከንብቦ። ሞት ኮነ ወይስ ህይወት፣ መላእኽቲ ኮኑ ወይስ ገዛእቲ፣ ዘሎ ዝኾነ ወይ ዝመጽእ ወይ ሓይልታት ልዕል ዝበለ ኾነ ወይ ትሕት ዝበለ ካልእ ፍጥረት እውን እንተኾነ፣ ካብታ ካብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ ምስ በለ፣ በዚ ኩሉ ኢሉ በቲ ዘፍቀረና ኣጸቢቕና እንታይ ንገብር ኢና? ንስዕር። ኣሜን። እግዚኣብሔር ኣምላኽ ይባረክ። ብመን ኢሉ? በቲ ዘፍቀረና ኣጸቢቕና እንታይ ንገብር ኢና ኢሉ? ንስዕር ኢና። ኣሜን፣ ኣሜን። እግዚኣብሔር ኣምላኽ ይባረክ። እግዚኣብሔር ኣምላኽ ሰዓሪ ኣምላኽ እዩ። ሰዓሪ እዩ። ክስዕር ከሎ ከዓ ብናትና ሓይሊ ኣይኮነን፣ ብናትና ክእለት ኣይኮነን፣ ብናትና ነገር ኣይኮነን። እግዚኣብሔር ዝስዕር ብናቱ እዩ። ሰዓራይ ስለ ዝኾነ በቲ ናቱ ነገር ኢና ንስዕር። ስለዚ እግዚኣብሔር ኣምላኽ ሰዓሪ ኣምላኽ። ካብ ምንታይ ኢኻ ትስዕር? ከመይ ኢኻ ትስዕር? እንታይ ኢና ንስዕር? ሓይልና፣ ክእለትና፣ ገንዘብና ኣብዚ ምድሪ እዚ ዕዉታት ገይሩ ከንብረና ክእል ዶ ኸውን? ኩላትና ኣብዚ ምድሪ እዚ ሓሳብ ኣለና። ሰዓርቲ ኮንካ ክትነብር ኢኻ ትደሊ። ቆልዑ ዝወለደ ብደቁ ሰዓራይ ኮይኑ ክነብር ይደሊ። ሓዳር ዝገበረ ብሓዳሩ ዝሰዓረ ኮይኑ ክነብር ይደሊ። ኣብ ህይወቱ ዝተማሃረ ብትምህርቱ ሰዓራይ ኮይኑ ክነብር ይደሊ። ኣብዚ ዓዲ እዚ፣ ኣብዚ ናብራ እዚ ክነብር ከሎ ብኩሉ ሰዓራይ ክኸውን። ስዕረት ዝበሃል፣ ዓወት ዝበሃል ግን ገንዘብ ምሓዝ ዓወት ድዩ? ወይስ ከዓ ስለ ዝተምሃርካ ዕዉት ኢኻ ማለት ድዩ? ዕዉት ማለት እንታይ ማለት እዩ? ዕዉት ማለት ብርግጽ በቲ እግዚኣብሔር ዝሃበካ በረኸትን ሰላምን መሊእካ፣ ንእግዚኣብሔር ኣኽቢርካ፣ ኣብ መንፈስካ ምስ እግዚኣብሔር ተዓሪቑ ሕጉስ ኮንካ ኣብዛ ምድሪ እዚኣ ክትነብር ከለኻ ሰዓራይ ኢኻ ማለት እዩ። እግዚኣብሔር ኣምላኽ ይባረክ። ብትገብሮ ነገር ኩሉ ሽዕኡ ይሰልጠካ። ምኽንያቱ እቲ ሰዓሪ ኣምላኽ ምስ መን ስለ ዘሎ? ምሳኻ ስለ ዘሎ። እዚ ክንፈልጥ ከለና ዝተፈላለየ ጉዳይ ግን ኣብ ህይወትና ስግኣት ይመጽእ፣ የስግኣካ፣ የፍርሃካ። ዘፍርሃካ ነገር ኩሉ ግዜ ኣሎ። ዘፍርህ ኣሎ። እንታይ እዩ ዝብል? ሎማዓንቲ ምስ ዳዊት ዝተተሓሓዘ እንዲና ንምሃር። ስለዚ ዘፍርሃና ነገር ኣሎ። እንታይ እዩ ዘፍርሃካ? በቃ ባርያ ክገብረካ እዩ። ናይ ምንታይ ባርያ ክገብረካ እዩ? በዚ ነገር እዚ ከርክበካ እዩ፣ በዚ ኩነታት እዚ ክሕዘካ እዩ፣ በዚ ነገር እዚ ክሕዘካ እዩ እንዳበለ ኩሉ ግዜ ኣብ ህይወትካ ሰይጣን እንታይ ይገብር? ይሕስወካ እዩ። ኣይኮነን? የፈራርሃካ እዩ። ክርስትና ህይወትካ ዕዉት ኮንካ ኣይትኸድን ኢኻ። በዚ ነገር እዚ ከምዚ ክትከውን ኢኻ። በዚ ኩሉ ግዜ የፈራርሃካ። ሰይጣን ሓደ መሳርሒኡ ምፍርራህ እዩ። ኣብ ህይወትካ ኩሉ ግዜ ስግኣት ክህልወካ እዩ ዝደሊ። ብስግኣት ከንብረካ እዩ ዝደሊ። ናይ ስግኣት ህይወት ክተሕልፍ እዩ ዝደሊ። እግዚኣብሔር ከዓ ብነፃነት ክትነብር እዩ ዝደሊ። ስለዚ እዚ እዩ፣ እዚ ክልተ ነገር ኩሉ ግዜ ኣብ ህይወትና እንታይ ዝኸውን? ይጋጮ እዩ። ስለዚ ብጎይታ እንድሕር ነቢርና ኢና እቲ ዕዉት ህይወት ክነሕልፍ ንኽእል። ከመይ ኢኻ ትዕወት? ክንዕወት ኣረኣእያኻ ወሳኒ፣ እትሪኦ ነገር ወሳኒ። ከመይ ኢኻ ትርኢ? ኣምላኽ ከመይ ትሪኦ? ነብስኻ ከመይ ትሪኣ? ሰባት ከመይ ይሪኡኻ? ኣነ ንኣምላኽ ከመይ እየ ዝሪኦ? ሰባት ንዓይከ ብዛዕባይ እንታይ ይሪኡ? ኣይኮነን ድዩ? ኣነ ኸ ንኣምላኽ ከመይ ይሪኦ? እዚ ንኽንዕወተሉ እንኽእል ወሳኒ ነጥቢ እዩ። ንእግዚኣብሔር ከም ኣምላኽነቱ ጌርካ እንድሕር ዘይሪእኻዮ፣ ነገራት ከኣ ከም ብኣምላኽ ክትሪኦም ኣይትኽእልን ኢኻ። እግዚኣብሔር ብዕቤቱ እንድሕር ዘይሪእኻዮ፣ ነገራት ኩሎም ከኣ ዓበይቲ ዝመሰሉ ነገራት ከኣ ካብ እግዚኣብሔር ዝዓብዩ ኮይኖም ክረኣዩኻ ይኽእሉ እዮም። ካብ እግዚኣብሔር ዝዓበየ ነገር የለን ክትብል እንድሕር ኮንካ፣ እግዚኣብሔር ብመንፈስካ ዓብዪ ምዃኑ ክትሪኦ ክትክእል ኣለካ። ኣሜን። ብጣዕሚ ዓብዪ እዩ ኢልካ እንድሕር ደኣ ብዕቤቱ ርኢኻዮ፣ እቲ ዓብዪ ዝመስል ኣብ ህይወትካ እንታይ ይኸውን ማለት እዩ? ንእሽተይ ይኸውን። ኣሜን። እዛ እሱ እዩ እቲ ኣፈላላይ ዘሎ። እቶም ሰለይቲ ምስ ተለኣኹ ፍልልዮም እዚ እዩ። እቶም ሰለይቲ ምስ ለኣኾም ሙሴ፣ እያሱ ምስ ለኣኾም ነታ ዓዲ ክስልይዋ ከለዉ ምስ ረኣይዋ እንታይ ኢሎም እቶም 10? ኣብኣሲ ዓበይቲ ሰባት ዔናቅ ርኢና፣ ንሕና ኸኣ ኣብ ቅድሚኦም እንታይ ኢና ኢሎም? ከም ኣንበጣ ኢና ኢሎም። ሕጂ ንነብሶም ዝረኣይዋ ከም ምንታይ ሪኦማ? ከም ኣንበጣ እዮም ሪኦማ። ነብስናሲ እንታይ ኢሎም? ኣንበጣ እያ። ንሳቶም ከዓ ዓበይቲ እዮም ኢሎም። ስለዚ እቲ ዘሎ ሽግር ኣብቲ ረኣኣዮም እዩ ዘሎ። ኣብቲ ረኣኣዮም ሮንግ ነገር ሪኦም ኣለዉ። እዚኦም ከዓ እንታይ ሪኦም? ዝሓለፍዎ ሪኦም። ዝሓለፍዎ ምስ ረኣዩ፣ ዋ፣ ባሕሪ ኤርትራ ክንሓልፍ ከለና እኮ ባሕሪ ዝኣክልሲ ጎይታ እግዚኣብሔርሲ እንታይ ገይሩ ኣሕሊፉና ኣሎ ኢሎም። መቒሉ ኣሕሊፉና። ዳሕራይ ከዓ ኣብ ቅድመና ዝነበሩ ጸላእትና ከዓ ስዒርዎም እግዚኣብሔር። ስለዚ መን እዩ ንባሕሪ ዝኣክል ከምዚ ገይሩ ጨንዩ ዝዓቢ? ካብዚ ዝዓቢ ሓይሊ የለን። ስለዚ እግዚኣብሔር ኣዝዩ ዓቢ እዩ። እዚኦም እምባ ከም እንታይ ኣይኮኑን፣ ከም ኣንበጣ ከይኮነ፣ እዚኦም ኣብ ቅድመናስ ከም እንጀራ እዮም ኢሎም። ከም ኩላሶ ገይሮም ሪኦሞ ማለት እዩ። እዚኦም ከም እንታይ ሪኦም ንነብሶም? ከም ኣንበጣ። እቶም ክልተ ሰባት ግን ነዚኦም ከም እንታይ ሪኦሞ? ከም ኩላሶ እዮም ሪኦም። ከም ሓንቲ እንጀራ ትጥቕልላ። ምኽንያቱ ንሶም ኣብ ቅድመና ከም እንታይ ክኾኑልና እዮም ኢሎም? ከም እንጀራ እዮም ክኾኑልና ኢሎም። ስለዚ ፍልልዮም ኣረኣእዮም እቲኦም ዝረኣዩ ንነብሶም እዮም ሪኦም። እንታይ ሪኦም? ንነብሶም ሪኦም። ነብሶም ሪኦም። ነብስኻ እንድሕር ርኢኻ ኣኺሉካ። ነብስኻ እንድሕር ርኢኻ ድኹም ሳምሶን፣ ድኹም ብኹሉ ነገር ዋላ ሓንቲ ነገር ዘይብሉ፣ ኩነታቱ ኩሉ ዜሮ እዩ። ኣይኮነን ድዩ? ንስኻ ክድመሮ እግዚኣብሔር ግን ዓበይቲ ኢኹም። ሃሌሉያ። እግዚኣብሔር ኣምላኽ ይባረኽ። ስለዚ ፍልልዩ ኣብኡ እዩ። ንእግዚኣብሔር ምሳኻ ደሚርካ እንድሕር ደኣ ትሪኦ ኾንካ እግዚኣብሔር ዓቢ እዩ። ኣሜን። ኣብ ቅድመኻ ጠጠው ዝብል የለን። ኣሜን። ንስኻ ሰዓሪ ኢኻ። ምኽንያቱ ካብ እግዚኣብሔር ዝዓቢ መን ኣሎ? ኣብ እግዚኣብሔር ዝዓቢ ነገር ሲ ኣብ ቅድሙ ጠጠው ዝብል ነገር የለን ማለት እዩ። ስለዚ ኣብ ኣረኣእያና መጀመርያ ክልወጥ ዘሎ ኣብ ኣእምሮና እዩ። ኣብ ኣተሓሳስባና ክልወጥ ኣሎ። ኣብ ኣረዳድኣና ክልወጥ ኣሎ። ኣረኣእያኻ ለውጥ። ገለገለ ሰባት ንነብስና ንሪኣ ወይ ኣትሒትና ንሪኣ፣ መሬት እቲና ንሪኣ፣ ወይ ከዓ ካብ ልክዕ ንላዕሊ ንሪኣ። ስለዚ ከምቲ እግዚኣብሔር ዝርእየካ እንድሕር ደኣ ዘይርኢኻያ ንነብስኻ ትኽክለኛ ኣረኣእያ ክትርኢ ትኽእል ኣለኻ። እግዚኣብሔር ከመይ እዩ ዝርእየካ? እግዚኣብሔር ከመይ እዩ ዝፈልጠካ? ብኽቡር ደሙ ዓዲጉካ። ብክርስቶስ የሱስ ቦታ ኢኻ ዘለኻ። ንስኻ ስፍራኻ ኣብ የማን ኣቦ ኢሉካ። ኣብዚ እዩ ስፍራኻ፣ ኣብዚ እዩ ቦታኻ፣ ኣብዚ እዩ ስፍራኻ እንዳበለ ብኹሉ ቦታኻ ሂቡካን ኣረዲኡካ። ኣብቲ ቦታ እቲ ከምቲ እግዚኣብሔር ዝርእየካ ንነብስኻ እንድሕር ዘይርኢኻያ፣ ከመይ ጌርካ ክትስዕር ትኽእል? ስለዚ ካብ ሰዓርቲ ንበልጽ ኢና ክብል ከሎ ጳውሎስ፣ ቦታኻ መጀመርያ ኣእምሮኻ ናብኡ ክተእትዋ ክትክእል ኣለካ። ስለዚ እዚ እዩ እቲ ዝረአ ፍልልይ። ዳዊት ናብ መጀመርያ ዝመጸ ኣብ ኣረኣእያ ዳዊት፣ ምዕራፍ 17 ኩላትኩም እትፈልጥዎ ታሪኽ እዩ። ቁሩብ ካብኡ ከንብብ እየ እሞ ናብቲ ዋና ሓሳበይ ክኣቱ እየ። ቀዳማይ ሳሙኤል ምዕራፍ 17 ከምዚ ዝብል ቃል ኣሎ። ኣብ ገዛኹም ኩላትኩም ብጽቡቕ ክተንብብዎ ትኽእሉ ኢኹም። ግን ፍልስጤማውያን ድማ ክዋግኡ ሰራዊቶም ኣኽቲቶም ኣብ ሰኮ ናይ ይሁዳ ተኣከቡ። ተኣከቡ፣ ኣብ መንጎኦም ሶኮን ቃዜን ሰፈሩ። ሳኦል ሰብ እስራኤል ድማ ከቲቶም ኣብ ሳዕ ኤላህ ሰፈሩ። ምስ ፍልስጤማውያን ክዋግኡ ድማ ተሰለፉ። ፍልስጤማውያን ነቲ ኸረን ብሓደ ወገኑ ቆሙ፣ እስራኤል ከኣ ነቲ ኸረን ብሓደ ወገኑ ቆሙ። ኣብ መንጎኦም ድማ ለሰ ነበረ። ካብ ሰፈር ፍልስጤማውያን ከኣ ጎልያድ ዝስሙ በዓል ጋት 6 እመት ስድርን ዝቑመቱ። ክንደይ? 6 እመት። እስኪ እመት ሽዱሽተ ቁጸሩ። 6 እመት እንድሕር ቆጺርኩምሲ ክንደይ እዩ ዝኸውን? ኣራይ፣ 3 ሜትሮ። 3 ሜትሮ ዝኸውን ሰብ ኣሎ? እ? 6 ሜትሮ። ኦኬ፣ ደሓን። 6 ሜትሮ። 6 እመት። 6 እመት። ደሓር እንታይ ኢሉካ? ከምዚ ኸኣ ኢሉ። ቁራዕ ርእሲ ኣስራዚ ድማ ነበሮ። እንታይ ነይርዎ? ቁራዕ ኣስራዚ ድማ ነበሮ። ከም ቅራፍ ዓሳ ዝመሰለ ድርዒ ተኸዲኑ ነበረ። እንታይ እዩ ድርዒ? ሓጺን። እቲ ክዳን ባዕሉሲ እንታይ እዩ? ሓጺን ተኸዲኑ ነበረ። ሚዛን እቲ ድርዒ ኸኣ 5000 ሲቃል ኣስራዚ እዩ። ክንደይ ሲቃል? 5000 ሲቃል። ኣነሲ ሰብ ከመይ ገይሩ እዩ ዝስከም እዚ? እንታይ ዓይነት ሰብ እዩ? ቁመቱ ክንደይ እዩ? ማለት ጎልያድ ክንብሎ ከለና እኮ ረእይዎ እሞ ሓደ ኣብዚ ጠጠው ክብል ኣይክእልን። ኣብዚ ገዛ እዚ ወይ ከዓ እዚ ክነፍርሶ ተዘይኮይኑ ማለት እዩ። ቁመቱ ክንዲ ምንታይ እዩ ዝኣክል? እዚ ተኸዲንዎ ዘሎ ሓፂን እዩ ከዓ ተኸዲኑ ዘሎ። ኣብ ሰለፉ ድማ ስረ ኣስራዚ፣ ኣብ መንጎ መንኩቡ ከዓ መቕረዝ ኣስራዚ ነበሮ። ዛብያ ሕላሱ እውን ክንዲ ወዲ ወረሽ ኣላማይ ነበረ። ነቲ ብልሒ ሕላስኡ ከዓ 600 ሲቃል ሓፂን ይምዘን ነበረ። ኣይና ነታ ሓፂን ጥራሕ ነታ ጫፍሲ 600 ሲቃል ይምዘን ነበረ። ተንሲኡ ከዓ ነቶም ስሉፋት እስራኤል "ስለምንታይ ኢኹም ንውግእ ክትስለፉ ዝወጻእኩም? ኣነ ፍልስጤማዊ፣ ኣነ" ኣነ ፍልስጤማዊ ኢሉ ኦኬ፣ ክቕጽል ደሓን። ሲቃል ሓፂን ነበረ። ተንሲኡ ከዓ ነቶም ዝተሰለፉ እስራኤል "ስለምንታይ ኢኹም እትዋግኡ እትስለፉ ዝወጻእኩም? ኣነ ፍልስጤማዊ ኣይኮንኩን፣ ፍልስጤማዊ ኣይኮንኩን፣ ንስኻትኩም ከዓ ገላው ሳኦል ዶ፣ ሳኦል ኣይኮንኩምን?" ሕቶ እዩ። "ሓደ ሰብኣይ ሕረዩ እሞ ናባይ ይውረድ፣ ንሱ ምሳይ ተዋጊኡ፣ ክቐትለኒ እንተኸኣለ ንሕና ባሮትኩም ንኸውን፣ ኣነ ኣሰኒፈ እንተቐተልክዎ ግና ንስኻትኩም ባሮትና ኮይንኩም ክትግዝኡና" ኢሉ ጨደረሎ። እቲ ፍልስጤማዊ ወሲኹ ከዓ "ኣነ ሎሚ መዓልቲ ነቶም ስሉፋት እስራኤል ከባጭዮም ኣለኹ እሞ ንሓድሕድኩም ክንዋጋእሲ ሓደ ሰብኣይ ሃቡኒ" በለ። ሳኦልን ብዘሎ እስራኤልን እዚ ዘረባ እቲ ፍልስጤማዊ ምስ ሰምዑ ኣዝዮም ፈርሁን ተሸበሩን። ዳዊት ከዓ ወዲ እቲ እሰይ ዝስሙ፣ ኤፍራታዊ ሰብኣይ በዓል ቤትልሔም ናብ ይሁዳ ነበረ። እቲ ሰብኣይ ከዓ ሸሞንተ ኣወዳት ነበርዎ። ንሱ ብዘበን ሳኦል ኣብ መንጎ ሰባት ዕድሚኡ ዝሓለፈ ኣረጊት ነበረ። እቶም ሰለስተ ዓበይቲ ደቁ፣ እሰይ ደድሕሪ ሳኦል ናብቲ ውግእ ከይዶም ነበሩ። ስም እቶም ናብ ውግእ ዝኸዱ ሰለስቲኦም ደቁ ከዓ እቲ በኹሪ ኤልያብ፣ እቲ ካልኣዩ ኣሚናዳብ፣ እቲ ሳልሳዩ ድማ፣ ሳማ ይበሃሉ ነበሩ። ዳዊት ከዓ ንሱ እቲ ንእሽቶ ነበረ። እቶም ሰለስተ ዓበይቲ ድማ ደድሕሪ ሳኦል ከዱ። ዳዊት ከዓ ካብ ሳኦል ከይዱ በጊዕ ኣቦኡ ኣብ ቤትልሔም ክሕሉ ይምለስ ነበረ። እቲ ፍልስጤማዊ ድማ፣ 40 መዓልቲ ብጊሓትን ምሸትን ቀሪቡ ኣብ ቅድሚኦም ይቐውም ነበረ። እሰይ ከዓ ንወዱ ዳዊት "ሓደ ኤፍ ካብዚ ቆሎ እዚ 10 እንጌራ ሕዚ፣ እዚ ድማ ሒዝካ ቀልጢፍካ ናብ ኣሕዋትካ ሰፈር ኪድ። እዘን 10 ጎጎ ኣጅቦ ከዓ፣ እዚአን ከዓ ንሓለቓ 1000 ውሰደሉ። ኣሕዋትካ ደሓን ምህላዎም ከዓ ርእስኻን ካብቶም ኣብኡ ዘለዉ መፈለጥታን ኣምጽኣለይ" በሎ። ሳኦል ንሳቶም ኩሎም ከዓ ሰብ እስራኤል ኣብ ለሰ ኤህ ምስ ፍልስጤማውያን ይዋግኡ ነበሩ። ንጽባሒቱ ድማ ዳዊት ኣንጊሁ ተንስአ፣ ነተን ኣባጊዕ ኣብ ሓላው ሓዲጉ ከም ዝኣዘዞ ናብ ጾር ኣልዒሉ ኸደ። እቲ ክሰለፍ ዝወፀ ሰራዊት ውግእ ከዓ ክጭድር ከሎ ድማ ናብ ሰፈር ሰረገላ ወፀ። እስራኤልን ፍልስጤማውያን ከዓ ጭፍርኡ ንጭፍራ ክጋጠሙ ተሰላለፉ። ዳዊት ድማ ምስኡ ዝነበረ ሓላቑ ኣብ ኢድ ሓላው ኣቑሑ ሓዲጉ ናብቲ ሰልፊ ጎየየ። እግዚኣብሔር ኣምላኽ ይባረክ። ብፍላይ ቁፅሪ ንታሕቲ 26፣ ዳዊት ድማ ነቶም 26 ነቶም ምስኡ ደው ኢሎም ዘለዉ ሰባት፣ "እዚ ንሰራዊት ህያው ኣምላኽ ዘባጩ ዘሎ ዘይግዙር ፍልስጤማዊ እዚ መን ኮን እዩ? እዚ ፍልስጤማዊ እዚ ቀቲሉስ ካብ እስራኤል ውርደት ዘርሓቐ ሰብኣይ እንታይ ይግበሮ?" ኢሉ ተዛረቦ። እቲ ህዝቢ ከዓ "ነቲ ዝቐተሎ ሰብኣይ ከምዚ ይግበሮ" ኢሎም ከምተን ቃላት ገይሮም መለሱሉ። ኤልያብ እቲ ዓብዪ ሓዉ ድማ ምስቶም ሰባት ክዛረብ ከሎ ሰሚዑ፣ ኩራ ኤልያብ ኣብ ዳዊት ነዲዱ፣ "እንታይ ክትገብር ናብዚ ወሪድካ? እተን ሒደት ኣባጊዕ ኣብ በረኻ ንመን ገዲፍካየን? ውግእ ምእንቲ ክትርኢ ኢኻ ወሪድካ ዘለኻ እሞ ትዕቢትካን ክፍኣትካን ኣነ እፈልጦ እየ" በሎ። ዳዊት ድማ "ሕጂ ኸ እንታይ ገይረ እየ? ቃልካ ዶ ኣይኮነን ንሱ?" በለ። ካብኡ ናብ ካልእ ኣቢሉ፣ ግልጽ ኢሉ ኸዓ ከም ቀደሙ ተዛረበ። እቶም ህዝቢ እውን ከምቲ ቀዳማይ ዘረባ መለስሉ። እቲ ዳዊት ተዛረቦ ዘረባ ምስ ተሰምዐ ኸኣ ንሳኦል ነገርዎ። ንሱ ድማ ናብኡ ኣምጽኦ። ዳዊት ከኣ ንሳኦል፣ ብዛዕባ እዚ ልቢ እዚ ልቢ ሓደ ሰብኣይ እኳ ኣይሸበር፣ ጊላኻ ኸይዱ ምስዚ ፍልስጤማዊ እዚ ክዋጋእ እዩ በሎ። ሳኦል ድማ ንዳዊት፣ ንስኻ ቈልዓ ኢኻ፣ ንሱ ግና ካብ ንእስነቱ ጀሚሩ ተዋጋኢ ሰብኣይ እዩ እሞ፣ ምስዚ ፍልስጤማዊ እዚ ክትዋጋእ ክትከይድ ኣይትኽእልን ኢኻ በሎ። ዳዊት ከኣ ንሳኦል፣ ጊልያኻ በጊዕ ኣቦኡ ክጓሲ ነበረ፣ ኣንበሳ ወይም ድቢ ኣብቲ መጓሰ ሓንቲ በጊዕ ምስ ወሰደ ድማ፣ ኣብ ደድሕሪኡ ወጺኡ ይቐትሎ፣ ኣብ ኣፉ እውን ኣግድፎ ነበርኩ። ምስ ተስኣኒ ኸኣ ብጭሕሙ ሒዘ ወቒዐ እቐትሎ ነበርኩ። ጊልያኻ ኣንበሳን ድብን ቀቲሉ እዩ። እዚ ዘይግዙር ፍልስጤማዊ እዚ ኸኣ ንሰራዊት እቲ ህያው ኣምላኽ ጸሪፉ እዩ እሞ፣ ሓደ ካባታቶም ክኸውን እዩ በሎ ድማ። እቲ ኣብ ኢድ ኣንበሳን ካብ ኢድ ድብን ዘድሓናኒ እግዚኣብሄር፣ ንሱ ካብ ኢድ እዚ ፍልስጤማዊ እዚ ከድሕነኒ እዩ በለ። ሳኦል ከኣ ንዳዊት፣ ኪድ፣ እግዚኣብሄር ኣምላኽካ ምሳኻ ይኹን በሎ። ይእከለና ስጋዕ እዚ። እግዚኣብሔር ኣምላኽ ይባረክ። ክልተ ነገር እዩ ዘሎ። ኣረኣእያ ናይ ሓዉ ዳዊት ምስ መጸ፣ ሓዉ ዝረኣዮ ካልእ ኣረኣእያ እዩ። እንታይ ኢልዎ? ንስኻ ኢልዎ፣ እንታይ ክትገብር ኢኻ መጺኻ ዘለኻ ኢልዎ። እስኻ ካልእ ነገር ኢኻ፣ ወረ ክትርኢ ኢኻ መጺኻ ዘለኻ። ኣመጻጽኣኻ ንኻልእ ዓላማ እዩ። ስለዚ ነተን እንስሳኻ ኣበይ ገዲፍካየን? ነተን ኣባጊዕካ ኣበይ ገዲፍካየን? ኩራ ኤልያብ ኣብ ዳዊት ነዲዱ፣ እንታይ ክትገብር ናብዚ ወሪድካ? እተን ሒደት ኣባጊዕከ ኣበይ ገዲፍካየን ምስ በሎ፣ ውግእ ምእንቲ ክትርኢ ኢኻ ወሪድካ ዘሎኻ እሞ፣ ትዕቢትካን ክፍኣት ልብኻን ኣነ እንታይ ገይረዮ ኣለኹ? ትዕቢትካ ኢልዎ፣ እንታይ ከኣ? ክፍኣት ልብኻን ኣነ እንታይ ገይረዮ ኣለኹ? ፈሊጠዮ ኣለኹ። ስለዚ ኡክያለ ናይ ኤልያብ ንዳዊት ክትሪኦ ከላ እንታይ ኮይና እያ ትሪኦ ዘላ? ክፉእ፣ እንደገና ኸዓ ትዕቢተኛ። ክልተ ነገር እዮም ዝርእዩ። ክፉእ እዩ፣ እንታይ ከኣ? ትዕቢተኛ እዩ፣ እንደገና ኸዓ ወረ ክርኢ እዩ መጺኡ። እዚአን ሰለስተ ንመን ይርኢ፣ መን ይርኢ ኣሎ? ኤልያብ እዩ። ናይ ኤልያብ ብዛዕባ ዳዊት ተዛረብ እንድሕር ኢልካዮ፣ ሓዊ እዩ ኸዓ እኮ። ሓዊ ተዛረብ እንድሕር ኢልካዮ፣ እዚአን እዩ ዝዛረበካ። እሱ ግን እንታይ ኢልዎ? ግልጽ ምስኡ ግዜ ኣሕሊፉ ኣየበለን። ሕልፍ ሕልፍ ክተብሉ ኣለኩም። ሓደ ሓደ ናብ ዓወት ክትመጹ እንድሕር ኮንኩም እንታይ ክትኮኑ ኣለኩም? ሕልፍ በሉ፣ ሕልፍ በሉ። ሕልፍ እንድሕር ዘይኢልኩም፣ ምኽንያቱ ካብ ዓላማኻ ዘጓናድበካ ነገር ጠጠው ኣይተብል። ሕልፍ ኢሉ ምስ ከደ፣ ሳኦል ከኣ እንታይ ኢልዎ? እዚ ካብ ንእስነቱ ጀሚሩ እንታይ እዩ? ተዋጋኢ እዩ። ንስኻ እንታይ ትገብርን ኢኻ? ኣይትኽእልን ኢኻ። ቆልዓ ስለ ዝኾንካስ እንታይ ኢኻ ዝብሎ ዘሎ? ኣይትኽእልን ኢኻ። ክልተ ዘረባ እዩ። እቲ ትዕቢተኛ ኢኻ ይብሎ ዘሎ፣ ሳኦል ከኣ እንታይ ይብሎ ኣሎ? ኣይትኽእልን ኢኻ። ሳኦል ከኣ እንታይ፣ ቆልዓ ኢኻ እሞ ንስኻ ነዚ፣ እዚ ብንእስነቱ እንታይ ተዋጋኢ እዩ፣ ስለዚ እንታይ ትገብሮ ኢኻ? ኣይትኽእልን ኢኻ። ክልቲኦም ዝዛረብዎ ዘለዉ ዘረባ ናብ ዓላማ ዘብጽሕ ኣይኮነን። ክልቲኦም ዝዛረብዎ ዘለዉ ዘረባ ናብቲ ነገራት ዘውጽኦ ኣይኮነን። ምኽንያቱ ኣይትኽእልን ኢኻ ዝብለካ፣ እንደገና ኸዓ ንስኻ ትዕቢተኛ ኢኻ ዝብለካ። ምኽንያቱ እዚኦም ክልቲኦም ኣጀንዳ ኣብ ቅድሙ ጠጠው ኢሎም ኣለዉ። ደሓር ክገጥሞ እዩ። ንሱ ኸዓ ፍጹም እንታይ ኣይገበረን? ጠጠው ኣይበለን። ሕጂ ከግጥሞ ምስ ደለየ ኸዓ፣ ክገጥሞ ምስ ደለየ ኸዓ እንታይ ኢሎሞ? በል ንዓይ ኢልዎ። ምኽንያቱ እዚ ሰብኣይ እዚ ከም ትሪኦ ዘለኻ ታንኪ እዩ። ታንኪ ትፈልጥዋ ምሽ? ድርዕቲ ሓጺን እያ። ሕጂ እዚ ሰብኣይ ርእሱ ሓጺን፣ ነብሱ ሓጺን፣ ቁመቱ ክንዲ ገለ ዝኣክል፣ ነብሱ ብምሉኡ ሓጺን ብሓጺን ዝኾነ፣ ከመይ ጌርካ ደኣ ነዚ ክትገጥሞ ኢሉ፣ ናይቱ ዝኾነ መሳርሒ፣ ናቱ ዝኾነ ክዳን፣ ናቱ ዝኾነ ነገር ኩሉ እንታይ ገይርዎ? ሂብዎ። ተኸዲንዎስ ክኸይድ እንተደለየ እንታይ ገይርዎ? ምኻድ። እዚ እንታይ ኣይገበርክዎን ኢሉ? ኣይለመድክዎን። በዚ ተኸዲነ እዚ ኸዓ ክኸይድ ኣይክእልን እየ። ምኽንያቱ ንሳቶም ዝዋግኡ ዘለዉ ብሓይሎም እዮም። ንሳቶም ዝዋግኡ ዘለዉ ብቕልጽሞም እዮም። ናይ ዳዊት ኣረኣእያ ካብኡ ዝተፈለየ እዩ። ስለዚ እንታይ እዩ ዝብል ዘሎ ሕጂ? ብኡ ከይዱ ከም ዘይዕወት ፈሊጡ። ኖ፣ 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 ዘለማመደኒ ኣለኒ። ኣሜን፣ ኣሜን። ሃሌሉያ። ኣነ ዘለማመደኒ ኣለኒ። ምኽንያቱ ክጓሲ ከለኹ ብንእሽተይ ኣነ ብኣምላኸይ ተኣሚነ ነቲ ድቢ ይገጥሞ፣ ነቲ ኣንበሳ ይገጥሞ ነይረ። ኣምላኸይ እግዚኣብሔር ድማ ድማ ካብቲ ኩሉ እንታይ ይገብረኒ ነይሩ? የድሕነኒ ነይሩ። ሃሌሉያ። እቲ ዘድሓነኒ እግዚኣብሔር ከዓ ካብዚ ዘይግዙር ፍልስጤማዊ እንታይ ክገብረኒ ይብሎ ኣሎ? ከድሕነኒ። ይኣምን እየ፣ ምኽንያቱ ልምምድ ኣለኒ። ኣነ እግዚኣብሔር ኣለማሚዱኒ እዩ ኣብቲ ምድረ በዳ ከለኹ። ስለዚ ጨነቖም እዩ። ኩላ ከዓ ኣብ ጉድጓድ ኣትያ እኮ ፍርሃ ትውዲኣ ነይራ። ምኽንያቱ 40 መዓልቲ፣ 40 መዓልቲ ሓደ እስኪ ይምጻእ፣ ምሳይ ዝገጥም እንተሎ፣ እንድሕር መጺእኩም ባሮትና ትኾኑ፣ እንድሕር ስዒርኩምና ኸዓ ባሮትኩም ንኾን። መን ይግጠሞ? 40 ለይቲ ኩላ ሰብ እዚ ነገር እዚኣ ክትሰምዕ፣ በዓል ኤልያ ምጽእ ክብል ከሎ ኸዓ ኩላ ሰብ ድንን ኣብ ጉድጓድ እያ ትኣቱ። ፍርሂ ንፍርሂ እዩ ገይርዋ ዘሎ። ባሮት ክገብረኩም እየ እንዳበለ ኣርዒድዋ እዩ ዘሎ። ነገር ግን ዳዊት ምስ መጸ፣ እዚ ነገር እዚ ምስ ሰምዐ፣ ንሳኦል በሎ፣ በል ኪድ ኢልዎ። ኪድ ኢሉ ምስ ኣፋነዎ፣ ዳዊት ከምቲ እግዚኣብሔር ዘለማመዶ እዩ፣ ከምቲ እግዚኣብሔር ዝሪኦ እዩ። ነብሱ እንታይ ገይርዋ መስለኩም? ርእይዋ። ናይ ዳዊት ፍሉይ ዝገብሮ ኸዓ ከምቲ እዮም። ከመይ ርእይዋ? እግዚኣብሔር ምስ መን ከም ዘሎ። ስለዚ ሕጂ ዝገጥም ዘለኹ ኣነ ምስዚ ሰብኣይ ክገጥም ከለኹ ብመን ኣይኮንኩን ዝገጥም? ብሓይለይ ኣይኮንኩን ዝገጥም። ብቕልጽመይ ከኣ ኣይኮንኩን ዝገጥም። እዚኦም ኩሎም ሲምቦሊክ እዮም። ነገር ግን መን ሒዘ እየ ናብዚ ዝኸይድ ዘለኹ? ዓቢ ኣምላኽ። ሃሌሉያ። ሕጂ እግዚኣብሔር እንተረኣዮስ ካብ መን ይዓቢ? ካብ ጎልያድ ይዓቢ ዶ ይዓብን? ሆ፣ ሃሌሉያ። እግዚኣብሔር ካብ ጎልያድ ይዓቢ። እግዚኣብሔር ካብ በረኽቲ ኩሉ ይዓቢ። ጎልያድ ኣብ ቅድሚ እግዚኣብሔር እንታይ እዩ? ሰማይን ምድርን ዝመልአ ኣይኮነን ድዩ? ሰማይን ምድርን ዝመልአ፣ ብምሉኣ ዓለም፣ ዓለማት ኩሉ ዝመልአ እግዚኣብሔር ሲ ኣብ ቅድሚ ጎልያድ ኣብ ቅድሙስ እንታይ? ሕጂ ዝርኢ ዘሎ መን እዩ ዝርኢ ዘሎ? ንኣምላኽ እዩ ዝርኢ ዘሎ። ንነፍሱ ከዓ ዝሪኣ ዘሎ ብምንታይ እዩ? በቲ ኣምላኽ ዝሪኦ እዩ ዝሪኣ ዘሎ። ነፍስኻ በቲ ኣምላኽ ዝርእየካ እንድሕር ርኢኻያ ኢኻ ትዕወት። ነፍስኻ እግዚኣብሔር ንዓኻ ዘለዎ ኣጀንዳን ዓላማን እንታይ ከም ዘለዎ ብመጽሓፍ ቅዱስ ብቓሉ እንድሕር ወሲድካ ኢኻ ትዕወት። እንተዘይኮነ ኩሉ ግዜ ኣብ ስግኣት ኢኻ ትነብር። እንተዘይኮነ ኩሉ ግዜ ኣብ ፍርሂ ኢኻ ትነብር። ሎሚ ነዚ ፍርሂ እዚ ሓሊፈዮ ክትብል ኢኻ፣ ጽባሕ ከኣ ካልእ ፍርሂ ክመጸካ እዩ። ኩሉ ግዜ ስግኣትን ፍርህን ክትነብር ኢኻ። ኩሉ ግዜ ናይ ሸታሕታሕ ህይወት ክትነብር ኢኻ። ግን ካብቶም ሰዓርቲ ኣጸቢቕና ንስዕር ኢና ክብል ከሎ፣ ኣጸቢቕና ዝብል ቃል ዝበለጸ ማለት እዩ። ስለዚ ዕዉት ዝኾነ ህይወት ክተሕልፍ እንድሕር ደኣ ኾንካ፣ በቲ እግዚኣብሔር ዝርእየካ መጀመርያ ንነብስኻ ክትሪኣ ኣለካ። ኣነ ሙሉእ እየ ብእግዚኣብሔር። ኣነን እግዚኣብሔርን ሲ ሙሉኣት ኢና። እስኻን እግዚኣብሔርን ሙሉኣት ኢና። እስኻን እግዚኣብሔርን እኹላት። እግዚኣብሔር ምሳኹም እንድሕር ኣልዩ ተወዲኡ። ሃሌሉያ። ሓደ ግዜ እንስሳታት ኩለን ተማኺረን። እንታይ ተማኺሮም? ኣባ ጎብየ ከምዚ ሎሚ እምኒ ነበሮን ኣብ ነብሱ ኢሎም። ሙሽ ኣባ ጎብየ እንታይ ዝመስል? ኣብ ሕቑ እንታይ ኣለዎ? እምኒ ስለ ዝመስል ይፍለጥ። እምኒ እዩ ዝመስለኩም። እምኒ እዩ ዝመስል። ሕጂ ምስላይ፣ ምስላይ። ሕጂ እንታይ ኢሎም? ኩሉ ግዜ የኾርንሕ ነይሩ ክብል፣ ደሓር ተማኺሮም ብምሉኦም እንስሳታት። ዘረባ፣ ጆክ። ደሓር ኩሎም እንስሳታት ተማኺሮም፣ ጎብየ ክቕተል ኣለዎ፣ ክጠፍእ ኣለዎ። ጎብየ ክጠፍእ ኣለዎ፣ ምኽንያቱ ኩሉ ግዜ ኩኽ ኩኽ እንዳበለ መከራና ከርእየና ኣይኮነን ኢሎም ኩሎም ኣንበሳ፣ ነብሪ፣ ብምሉኦም ሓርማዝ ዘሎ ኩሎም ተማኺሮም። ደሓር ጭሩ ብርር ኢላ፣ ምኽንያቱ ንሱ ስጋዕ ዝኸይድ፣ ቀፈፍ ስጋዕ ዝብል ርሑቕ እዩ ዘሎ። ነፊራ ከይዳ፣ ስማዕ ጎብየ፣ ሰሚዕካ ኣለኻ? ተወዲኡ፣ ንስኻ ሕጂ ክትጠፍእ፣ ክትቀተል ኢኻ። ከምዚ መን ኣንበሳ ኢሉ፣ ነብሪ ኢሉ፣ ሓርማዝ ከኣ ኢሉ፣ ኩሎም ኢሎም እዮም። ስማዕ እስኪ፣ ስምዕ እስኪ ጭሩ ኢሉ፣ እግዚኣብሔር ከ ኢሉ ዶ? ንሱስ ኣይፈልጥን ኢላ። ደሓን፣ እንኳዕ እግዚኣብሔር ዘይበለ እምበር ኣይጠፍእን እዩ። ሃሌሉያ። እግዚኣብሔር ኣምላኽ ይባረክ። እግዚኣብሔር እንተዘይኢሉ ኣይጠፍእን እዩ። ደሓር እግዚኣብሔር ኢሉ መጺኡሲ፣ ኣምጺኡሲ፣ እንታይ ከዲንዋ ኢሎም? እምኒ። ደሓር ኩሎም እንስሳታት ከኣሲ እምኒ መሲላቶም ሓሊፎም። ነበረ፣ ነበረ። ግን ትምህርቲ ኣለዎ። ምኽንያቱ ክቐትልዋ ምስ ደለዮም ንጎብየሲ እንታይ ገይርዋ? እግዚኣብሔርሲ እምኒ ከዲንዋ ዝብል ነበረ፣ ነበረ ተማሂሩ። ኩሎም ከኣ እንታይ ኢሎም ገይሮም? ምኽንያቱ እምኒ መሲልዎም ኩሎም ሓሊፎም። እግዚኣብሔር ኣይበል እምበር፣ እግዚኣብሔር እንድሕር ኢሉ፣ ኢሉ እዩ። እግዚኣብሔር እንድሕር ዘይሓበሮ ነገር፣ እግዚኣብሔር ምሳኻ እንተልዩ፣ ማንም ሰብ ኣየጥፍኣካ፣ ማንም ሰብ ኣይቀትለካ፣ ኩነታት ይወዳእ፣ ኩነታት የጥፍእ፣ እግዚኣብሔር ምሳኻ እዩ። ስለዚ ዳዊትን ሞትን ተቓራሪቦም ኣብ ቅድሚኡ ቀሪቡ። ኤልያብ ከምኡ ኢልዎ። ደሓር እግዚኣብሔር ዳዊት ከኣ ዝተዛረቦ ዘረባ ከኣ ዘደንቕ እዩ። ዳዊት እንታይ ኢልዎ? ንሳኦል ከምዚ ኢልዎ፣ ንስኻ ቆልዓ ኢኻ ምስ በሎ፣ ዳዊት ድማ እቲ ካብ ኢድ ኣንበሳ ካብ ኢድ ድብን ዘድሓነኒ እግዚኣብሄር ካብዚ ፍልስጤማዊ እዚ ከድሕነኒ እዩ በለ። ሳኦል ከኣ ንዳዊት ኪድ እግዚኣብሄር ምሳኻ ይኹን በሎ። ደሓር ቁጽሪ 38፣ ሳኦል ድማ ንዳዊት ክዳውንቱ ከደኖ፣ ኣብ ርእሱ ቁራዕ ከኣ ኣስራዚ ከኣ ገበረሉ፣ ድርዒ እውን ከደኖ። ዳዊት ከኣ ሴፉ ኣብ ልዕሊ ክዳኑ ተዓጥቀ፣ ምኻድ ኣይፈተነን ነበረ እሞ ክኸይድ ጀመረ። ዳዊት ከኣ ንሳኦል ፈቲነዮ ኣይፈልጥን እየ እሞ እዝስ ክኸይድ ኣይክእልን እየ በሎ። ዳዊት ድማ ካብኡ ኣራገፎ። እግዚኣብሔር ኣምላኽ ይባረኽ። እግዚኣብሔር ኣምላኽ ይባረኽ። እግዚኣብሔር ደስ ዝብለኒ ቃልሲ ካብኡ እንታይ ገበሮ ይብል? ዘየዕውተኩም ነገር ካባኹም ይራገፍ። ሃሌሉያ። ዘየዕውተና ነገር ይራገፍ። ዘየዕውተና ነገር ካብ ማሕበርና ይራገፍ፣ ካብ ህይወትና ይራገፍ፣ ካብ ሓዳርና ይራገፍ። ዘየዕውተካ ነገር ይራገፍ። ሃሌሉያ። ኣሜን። ምኽንያቱም ዘየዕውተካ ነገር ኮተት እዩ ዘብለካ። ሓደ ኣየኺደካን እዩ። ካልኣይ ኮተት እዩ ዘብለካ። መከራኻ እዩ ዘርእየካ። በቃ ተሰኪምካ፣ በቃ ሓፂን ተኣሲሩ ነብስኻ እዚ ኮለል ክትብል፣ ነፍጀው ኣይትብል፣ መከራ እኮ እዩ። ዳዊት እኮ ተዓጣጢቑ እዚ ክስታይ እዩ። ደሓር ግን እንታይ ገበሮ ይብል? ኣራገፎ። ሃሌሉያ። ኣራገፎ። ክራገፍ ከሎ ሕጂ፣ ሃሌሉያ፣ ናብቲ ዘለማመደኒ መፅእ ኣለኹ። ሃሌሉያ። ሕጂ ይፈልጥ እየ ኣነ። ወንጭፍ መሓዚ ዘድልየኒ፣ እግዚኣብሔር ኣምላኽ ይባረኽ። ብወንጭፍ ምውንጫፍ እየ ዝፈልጥ። እምኒ ገይረ እየ ዝፈልጥ። ከምቲ ዘለማመደኒ እየ ዝፈልጥ ክብል ከሎ ኢና እንሪኦ። ሕጂ እንታይ ኢሉ? ቁፅሪ 45 ኣብኡ፣ ዳዊት ከዓ ነቲ ፍልስጤማዊ በሎ፣ ንስኻ ብሴፍን ኩናትን ብመቕረፅን ትመፀኒ ኣሎኻ፣ ኣነ ግና ብስም እግዚኣብሔር ጎይታ ሰራዊት፣ እቲ ንስኻ ተባጭወሉ ዘለኻ ኣምላኽ ጭፍራ እስራኤል እመፀካ ኣለኹ። ሃሌሉያ። እንታይ ኢልዎ? ሎሚ መዓልቲ እግዚኣብሔር ንዓኻ ኣሕሊፉ ኣብ ኢደይ ክህበኒ እዩ። ኣነ ኸዓ ክቐትለካ እየ። ርእስኻ እውን ካባኻ ክወስድ እየ። ሬሳ ሰራዊት ፍልስጤማውያን ከዓ በዛ መዓልቲ እዚኣ ነዕዋፍ ሰማይን ንኣራዊት ምድርን ክህቦም እየ። ኣብ እስራኤል ኣምላኽ ከም ዘሎ ከዓ ኩላ ምድሪ እንታይ ክትገብር እያ? ክትፈልጥ እያ። ሓደ ነገር ፍለጡ። ናተይ ናታትኩምን ዓወት ንኽብሪ እግዚኣብሔር ዘይከውን እንድሕር ኮይኑ ገደል እዩ። ተረዲኹምኒ? ናይ ዳዊት ሞቲቭ ረእይዎ። ዳዊት እንታይ ይብል ዘሎ? ብዘላ እስራኤል ከዓ እንታይ ክትፈልጥ እያ ኢሉ? እግዚኣብሔር ኣምላኽ ምዃኑ እንታይ ክትገብር እያ? እግዚኣብሔር ምዉት እንተተንስአ ኣብዚ ንሕና ኣይኮን፣ ንዓና ክስታያት ኣይኮን። እሱ ኣይኮነን። ንዝግበር ተኣምራት ግን እግዚኣብሔር ንነፍሳት እንድሕር ደኣ ማሪኹሉ፣ ኣምላኽነቱ እንድሕር ደኣ ተፈሊጡሉ፣ ንእግዚኣብሔር ክብሪ እንድሕር ተገሊጹሉ፣ ንሱ እዩ ዘድሊ። ስለዚ ሞቲቭ እዩ ሒዙ። ሞቲቭ እዩ ሒዙ። ናቱ ተፈላጥነት ኣይኮነን ደልዩ። ናይ እግዚኣብሔር ከም ዘሎ፣ ሓደ የሕሚምዎ ዘሎ ናይ እግዚኣብሔር ነገር እዩ የሕሚምዎ ዘሎ። ኣሜን። ዘሕመና ነገር ናይ ኣምላኽ ድዩ? ዋላ ናይ ገዛእ ርእስና እዩ ዘሕመና? ኩሉ ግዜ ንገዛእ ርእስና ዲና ንሟጎት ወይስ ንኽብሪ እግዚኣብሔር ኢና? ኣብኡ እዩ እቲ ኣረኣእያ ዘሎ፣ እቲ ፍልልይ ዘሎ። ዳዊት እንታይ እዩ ዝብል ዘሎ? ኖ፣ ኖ፣ እስኻ ጸሪፍካዮ ኢኻ ንእግዚኣብሔር። በቲ ዝጸረፍካዮ፣ ምኽንያቱ ዘሕምሞ ዘሎ ናይ መን ጸርፊ እዩ ዘሕምሞ ዘሎ? ናይ እግዚኣብሔር ጸርፊ እዩ ዘሕምሞ ዘሎ። ናይ መን ውርደት እዩ ዘሕምሞ ዘሎ? ናይ ህዝቢ እግዚኣብሔር ውርደት እዩ ዘሕምሞ ዘሎ። ስለዚ ዝተዛረበን ቃላት ወሰንቲ እየን። ኣብ ርእሱ ኣይኮነን ተመኪሑ፣ ኣነ ከምዚ ክገብረካ እየ ኣይኮነን ዝበሎ። ሎሚ መዓልቲ እንታይ ኢልዎ? ዳዊት ከዓ ነቲ ፍልስጤማዊ በሎ፣ ንስኻ ብሴፍን ኩናትን ብመቕረዝን ትመጸኒ ኣሎኻ፣ ኣነ ግና ብስም እግዚኣብሔር ጎይታ ሰራዊት፣ እቲ ንስኻ እተባጭዎ ዘለኻ ኣምላኽ ጭፍራ እስራኤል እመጸካ ኣለኹ። ሃሌሉያ። ብእግዚኣብሔር ዝመጸ ሰብ ይዕወት። ምኽንያቱ እግዚኣብሔር ዓቢ፣ ጎልያድ ዓቢ ኢኻ። በቃ ብናትካ ኩነታት ዓቢ ኢኻ ኣለኻ፣ ብናትካ ኩነታት ታንኪ ኮይንካ ኣለኻ፣ ብናትካ ኮንካ ሓፂን ኮይንካ ኣለኻ። ግን ኣነ ካባኻ ብዙሕ እይል። ሃሌሉያ። ብእግዚኣብሔር እመጸካ ኣለኹ። ሃሌሉያ። እመጸካ ኣለኹ። ክገጥመካ እየ። ምኽንያቱ ኣምላኸይ እግዚኣብሔር ዓቢ እዩ። ካባኻ ንላዕሊ ዓቢ እዩ። ካብ ኩነታትካ ንላዕሊ ዓቢ እዩ። ኩናት ኣይሕዝን እየ፣ ሰይፍ ኣይኮንኩን፣ ብናተይ ኣይእመንን እየ፣ ብናተይ ኩነታት ኣይኮንን ዝመጸካ ዘለኹ፣ ግን ብኣምላኸይ ብእግዚኣብሔር ክመጸካ እየ። ሃሌሉያ፣ ሃሌሉያ። ግንባርካ ከንብሮ እየ፣ ክሳድካ ክቆርጸካ እየ። እግዚኣብሔር ኣምላኽ ዝተመስገነ ይኹን። ኣቐዲሙ እዩ ርእይዎ። ኣቐዲሙ ተዛሪቡ። ምኽንያቱ ነብሱ ርእይዋ እንድዩ፣ ከምቲ እግዚኣብሔር ዝሪኦ ስለ ዝረኣየ፣ እቲ ዝኸውን ነገር እዚ ቅድሚ ምኻዱ እንታይ ገይርዎ? ተዛሪብዎ። ተዛሪቡ፣ ኮንፌስ ገይርዎ እዩ። ተዛሪቡ። እንታይ ገይሩ? ክኸይድ ኢልካ፣ ክቐትለካ እየ፣ ክሳድካ ከኣ ክገብረካ እየ። ገይርዎ ይገበሮ። ቅድሚ ምኻዱ ግን እንታይ ገይሩ? እቲ ኸኣ እንታይ ኢልዎ? እቲ ኸኣ፣ "ኣታ ከልቢ ድየ? ንስኻ ኸኣ በትሪ ሒዝካ፣ እዚ ንእሽተይ ቆልዓ እዩ ንዒቑ፣ በትሪ ጌርካ ትመጸኒ ሲ፣ ኣነሲ ከልቢ ድየ? ምስ ከልቢ ክትዋጋእ ዲኻ ትመጽእ ዘለኻ? በትሪ ሒዝካ ትመጸኒ ዘለኻ?" ኢልዎ። ኢሉ ንዒቕዎ። ሕጂ ኸኣ ክቆራርጸካ እየ፣ ንኣዕዋፍ ሰማይ ከኣ ከብልዓካ እየ ኢሉ ብኣማልኽቱ እንዳመሓለ ኸኣ ናብኡ ቀሪብዎ። ዳዊት እቲ ንእሽተይ ከኣ ንእግዚኣብሔር ተኣሚኑ። ወንጭፍ ዝመሃሮ እቲ ስም ጎይታ የሱስ ክርስቶስ ኣብ ሓድሽ ኪዳንሲ ስም የሱስ ክትጽውዕ ከለኻሲ እንታይ ኢሉ? ስራሕ ኣጋንንቲ የፍርስ ኣይኮነን ድዩ? ነገራት ዓላምኡ እንታይ ይኸውን? ይወቅዕ። ስለዚ ብስም ኣምላኽ ዝተደርበየት እምኒ ኸዓ ትኽክለኛ ታርጌት፣ እዚ ሓፂን እዩ፣ እዚ ሓፂን እዩ፣ እዚ ሓፂን እዩ፣ እዚ ሓፂን እዩ፣ እዚ ሓፂን እዩ። ግን ትኽክለኛ ቦታ ኣሎ፣ ዝርከበሉ ቦታ ኣሎ። ትኽክለኛ መፅያ ኣብ ግንባሩ ኢላቶ። ብስም እግዚኣብሔር ዝተገብረ ነገር፣ እግዚኣብሔር ብዝኸብረሉ ነገር ዝተደርበየ ነገር እግዚኣብሔር ይጥቀመሉ። ስለዚ ኣፍሪስዎ። ዳዊት በዚ ኩነታት እዚ ኸይዱ፣ ሓንቲ ነገር ሕጂ ንትምህርትና ዝኸውን ነገር ክነግረኩም እዩ። ሓደ ሓደ ግዜ ሰብ ዝጋገ፣ ስፍርኡ ዝሓድግ ኣብ ምንታይ ክኸውን ከሎ መስለኩም? ፈተና ክበዝሓኩም ከሎ፣ ነገር ክጸበኩም ከሎ፣ ኩነታት ክጨነቕ ከሎ እንታይ ኢና ንገብር? ስፍራና ኢና ንሓድግ። ቃል ኣምላኽ ከማን ይጠፍኣኩም ሓደ ሓደ ግዜ። ጥቕሲ ከማን ይጠፍኣኩም። ዳዊት ከምዚ ዓይነት ሽግር ኣጋጢምዎ ነይሩ። ዳዊት ምስ ቀተሎ፣ ንጎልያድ ቀቲሉ፣ እዚ ኩሉ ነገር ምስ ወደአ፣ እንታይ ኢሉ? ኣብ ቀዳማይ ሳሙኤል ምዕራፍ 21 ቁጽሪ 8፣ ምስ ሳኦል ምስ ኣጨነቖ፣ ዳዊት ድማ ንኣበሜሌክ ከይዱ ናብ በረኻ ከይዱ ካብ እንዳ ሳኦል ምስ ከደ፣ ንኣበሜሌክ ነቲ ካህን ከምዚ ኢሉ ተዛሪብዎ። ካብ ቁጽሪ 8 ግዜ ንምሕጻር ክዛረብ እየ። ንኣበሜሌክ እቲ ንጉስ፣ ነገር ስለ ዝሃወኸ ሰይፍን ኣጽዋርን ኣይተማላእኩን እሞ፣ ገለ ኲናት ወይስ ሰይፊ ኣብዚ ኣብ ኢድካ ዶ የልቦን? በሎ። እቲ ካህን ድማ፣ ሴፍ እቲ ንስኻ ኣብ ለሰ ድዋ ዝቐተልካዮ መን? ጎልያድ እቲ ፍልስጤማዊ እንሆ፣ ንሱ ብዓለባ ተሸፊኑ ኣብ ድሕሪ ኤፉድ ኣብኡ ኣሎ። ኣብዚ ብጀክኡ ካልእ የልቦን እሞ፣ ክትወስዶ እንተ ደሊኻስ እንታይ ግበሮ? ውሰዶ በለ። ዳዊት ከኣ ከምኡ ዝበለ የልቦን። ፖይንት። ከመይ ዝበለ የለን? ከም እግዚኣብሔር ዝበለ የለን? ወይስ ከም ሰይፍ ናይ ዳዊት፣ ናይ ጎልያድ ዝበለ የለን? ሰይፍ ናይ ዳዊት መን ይቐትልዎ? ንዳዊት ስዒርዎ ድዩ? ብስም እንታይ ገጢምዎ ነይሩ ንጎልያድ? ብስም እግዚኣብሔር ድዩ ይኮነን ገጢምዎ ዘሎ? ሕጂ ግን ዳዊት እንታይ ይብል ኣሎ ኸዓ? ከምቲ ሰይፍ እቲ ሲ ዝመስል ነገር ሲ የለን። The best መዋግኢ፣ ቤስት ዝኾነ መዋግኢ እዩ። ከመይ ዝበለ ጦር መሳርሒ እዩ። ስለዚ ንዕኡ እንታይ ግበረኒ ይብሎ ኣሎ? ሃበኒ ይብሎ። ዳዊት ድማ ተንሲኡ በታ መዓልቲ እቲኣ ካብ ቅድሚ ሳኦል ሃዲሙ ናብ ኣኪሽ ንጉስ ጋት መጸ። እወ፣ ካብ 8 ጀሚረ ቅጽል ኣለኹ ማለት እዩ። በታ መዓልቲ እቲኣ ካብ ቅድሚ ሳኦል ሃዲሙ ናብ ኣኪሽ ንጉስ ጋት መጸ። 11፣ ንኣኪስ ከኣ እቶም ገላውኡ፣ "እዝስ ዳዊት ንጉስ እታ ሃገር ዶ ኣይኮነን? እቲ ሳኦል ሽዑ ዳዊት ከኣ እልፊ ቀተለ ኢለን እናሳዕስዓ ዝደረፋሉ እዚ ዶ ኣይኮነን?" በልዎ። ዳዊት ድማ ነዚ ዘረባ ኣብ ልቡ ኣንበሮ። ንኣኪሽ ንጉስ ጋት ከኣ ኣዝዩ እንታይ ገበሮ? ፈርሆ። ኣብ ቅድሚኡ ኸኣ ህልዋቱ ለወጠ፣ ኣብ ኢዶም ከም ዕቡድ ኮነ። ንማዕጾ እቲ ደገ እውን ሓንፈጦ። ልዛዩ ኸኣ ኣብ ጭሕሙ ጀበብ ክብል ጀመረ። ካብዚ የድሕነና። እንታይ እዩ ዝብል ዘሎ ሕጂ? ብዘይ መሳርሒ እዩ ሒዙ። መጀመርያ ምንታይ ገጢሙ ነይሩ? ካብ እግዚኣብሔር ወፃኢ እንድሕር ከይድካ ትብዓትካ እዩ ዝግፈፍ። ካብ እግዚኣብሔር ወፃኢ እንድሕር ከይድካ በቲ ዘለማመደካ ነገር፣ በቲ ንኣምላኽ ከይሓዝካ እንድሕር ደኣ ወፂኻ ኣሸጋሪ እዩ። ምኽንያቱ እንታይ ዝብል ዘሎ ሕጂ? ሕጂ ካብ ፍርሁ ዝተላዕለ ኣብ ምንታይ ተመርኪሱ? ኣብ ሰይፍ ተመርኪሱ። ዳዊት ኣብ ካልእ ቦታ እንታይ ይብል? "ሰይፍ ኣየድሕነንን እዩ" ኢሉ ከዓ ተዛሪቡ ዘሚሩ። ሕጂ ኣብ ሰይፉ ተኣሚኑ ምስ ከደ፣ ነገራት ኩሉ ምስ ኣበሎ፣ ኣብቲ ቅድሚ ፍልስጤማዊ ምስ ከደ እንታይ ይኸውን ኣሎ? ብሰይፉ ክስዕር ኣይክእል። እታ ሰይፍ ሕጂ ሰሪሓ ድያ? ኣይሰርሐትን፣ ኣይሰርሐትን። እምበሺ ነብሱ ለዊጡ ከም ምንታይ መሲሉ? ከም ጽሉል ኮይኑ ልዛዩ እንዳለዘየ ነቲ ዕንጨይቲ ኢሉ ከላ እዚ ዕቡድ እዩ ተባሂሉ እግዚኣብሔር መሕለፊ ገይሩሉ። እንታይ ገይርዎ? ከም መሕለፊ ገይርዎ። ኣሕዋተይ፣ እቲ ብክርስቶስ የሱስ ዝረኸብናዮ ትብዓትኩም እንታይ ትግበርዎ ኢሉ? ኣይትደርብይዎ፣ ኣይትደርብይዎ። እግዚኣብሔር ተባዕ ኣምላኽ፣ ኩሉ ግዜ ዝእመን፣ ትማሊ ይእመን፣ ሎሚ ይእመን፣ ጽባሕ ይእመን። እግዚኣብሔር እግዚኣብሔር። ብድሕሪኡ ዳዊት እንታይ ኢና ንርኢ? ናይ ዳዊት ካብዚ ጀሚሩ እንዳንቆልቆለ ዝኸደሉ ህይወት እዩ። ግልጺ እዩ። መጽሓፍ ቅዱስ ንጹር እዩ ዝነግረና። ቃል ኣምላኽ ሓቂ እዩ፣ ኣይሸፋፍንን እዩ። ሓቂ ኸዓ ሓቂ እዩ። ንምንታይ ተጻሒፉ ይብለና ኩሉ? ንትምህርትና እዩ ተጻሒፉ። ካብ ዳዊት ህይወት እንታይ ንመሃር እዩ? ዳዊት ብድሕሪኡ እንታይ ዘሕልፎ እንድሕር ኢልኩም፣ ኣብ 22:1 እንድሕር ደኣ ክኢልኩም፣ ዳዊት ድማ ካብኡ ከይዱ ናብ በዓቲ ኣዶላም እንታይ ገበረ? ሃደመ። 22 ኢለኩም፣ 24:1 እንደገና ምዕራፍ 1፣ ምዕራፍ 1፣ ምዕራፍ 1 እንድሕር ከይድኩም ቀጺልኩም ሓደ ዘደንቕ ነገርኩም ትረኽቡ። 24:1 ኸዓ ዳዊት ድማ ካብኡ ደይቡ ኣብ ጽኑዕ ቦታታት ዔንጌዲ እንታይ ገበረ? ተቐመጠ። 25:1 ኸዓ ሳሙኤል ድማ ሞተ፣ ብዘለዉ እስራኤል ከኣ ተኣኪቦም በኸይሉ። ኣብ ራማ ኸኣ ኣብ ቤቱ ድማ ቀበርዎ። ሽዑ ዳዊት ተንሲኡ ናብ በረኻ ጳራን እንታይ ወረደ። ካብ ሓደ በረኻ ናብ ሓደ በረኻ፣ ካብ ሓደ ቦታ ናብ ሓደ ቦታ፣ ካብ ሓደ መሕብኢ ይሕባእ። መን ኣሎ ይብልዎ። ንሳኦል ከኣ ሰለይቲ ኣብዚ ኣሎ ይብልዎ። ኣብኣ ምስ በረኻ ናብ ገለ ይሃድም። ካብኣ ምስ ከደ ኣብኣ ክሃድም፣ ከምዚኣ እንዳበለ ምስ ከደ መጨረሻ ዝገበሮ ክንርኢ ኢና። ተኸታተሉኒ። 27:1 እንታይ ኢሉ? ዳዊት ድማ ብልቡ ሕጂ ሓንቲ መዓልቲ ብኢድ ሳኦል እንታይ ክገብር እየ ኢሉ? ክጠፍእ እየ። ናብ ምድሪ ፍልስጤማውያን ካብ ምህዳም ዝሓይሽ የብለይን። ሽዑ ሳኦል እቲ ኣብ ብዘሎ ዶብ ምድሪ እስራኤል ምድላየይ ይሓድግ እሞ ካብ ኢዱ ኸዓ እድሕን በለ። ሕጂ ሓደ ሓሳብ ሓሲቡ ናበይ ክኸይድ ይሕሸኒ ኢሉ? በቃ ናብ ምድሪ ፍልስጤማውያን ክኸይድ ኢሉ ዶቡ ሓሊፉ ናበይ ከይዱ? ናብ ፍልስጤማውያን። ኣብ ፍልስጤማውያን ምስ ከደ ኸዓ 28:1 ኮነ ኸዓ በቲ ግዜ እቲ ፍልስጤማውያን ምስ እስራኤል ክዋግኡ ሰራዊቶም እንታይ ገበሩ? ኣኽተቱ። ሓኪሽ እውን ንዳዊት ንስኻን ሰብካን ምሳይ ናብ ውግእ ከም እትወፁ ብርግጽ ፍለጥ በሎ። ሕጂ እንታይ መጺዎ? ምስ ፍልስጤማውያን ተዓራሪኹ። እቲ ፍልስጤማዊ ከዓ ጽቡቅ ገይሩ ተቐቢልዎ። ስለዚ እንታይ ኢልዎ? ኣንጌቦት ኣምጺሉ። ምሳይ ዘለኹም? ኣንጌቦት ኣምጺሉ እንታይ? ሕጂ ውግእ ኣሎ። ምስ መን ኢና ንዋጋእ? ምስ እስራኤል ኢና ንዋጋእ። ሕጂ እዚ ከዓ ምስ ህዝቢ እስራኤል ኮይኑ ንመን ዝዋጋእ ዝነበረ እዩ? ኣይገርመኩምን? ሕጂ ከዓ ዳዊት እንታይ ይገብር ኣሎ? ይጋላበጥ ኣሎ። ምስ መን ኮይኑ? ምስ ፍልስጤም ኮይኑ ንመን ክወግእ እዩ? ንእስራኤል ክወግእ። ንመን ክወግእ? ንእስራኤል ክወግእ። ሕጂ ተሰሊፉ ሰራዊቱ ምጺኡ፣ ሕራይ ኢሉ ሰራዊቱ ምጺኡ ተሰሊፎም ከይዶም ንዋታኦም። ሕጂ እቶም እሲ እቲ ምስኡ ዝነበረ ሓለቓ ሕራይ ኢሉ ይኣምኖ እዩ፣ ተኣማሚኑ ተዓራሪኾም እዮም ዘሎ፣ ዕቂብዎ ስለ ዘሎ። እቶም ካልኦት ግን ኣሃ እዚ ደኣ ብምንታይ ክዕረቕ? እዚ ደኣ ሽሑ ቀተለ ዝተባህለ ጅግና ዶ ኣይኮነን? ደሓር ናብ ውግእ ምስ ከድና ንዓና ሰሊዑ ሰሊዑ ምስ ሳኦል ክዕረቐልና እንዲ ብናትና ክሳድ እንዲ ክዕረቕ። ስለዚ እዚ ናብ ውግእ ምሳና ኣይከይድን እዩ። ደሓር ከይዱ እቲ ሰብኣይ እንዳሓዘነ በቃ ኣነ እኳ ፈትየ ነይረ፣ ግን ሽማምንቲ ናይ ፍልስጤም እንታይ ይገበሩ? ኣይፈተውን እሞ ስለዚ ናብ ቦታኻ እንታይ ግበር? ተመለስ። መንፈስ ገዛኢ ኣብ ልዕላኻ እንተተንስኤ ትዕግስቲ ንብዙሕ ኣበሳ ትሓድግ እያ እሞ ስፍራኻ እንታይ ትግበር? ኣይትሕደግ። ስፍራኻ ኣይትሕደግ። ስፍራኻ ፍቓድ ኣምላኽ እዩ። ፍቓድካ ናይ እግዚኣብሔር ነገር እዩ። ፍቓድካ ኣብቲ ናይ ኣምላኽ ትርከበሉ ቦታ ክትነብር ከለኻ ኢኻ ፍቓድ ኣምላኽ ዝኸውን። ስለዚ ፍቓድ ቦታኻ ዘይትሓድገሉ ቦታ እንታይ እዩ? ቦታኻ ናይ እግዚኣብሔር ቦታ እዩ። ቦታኻ ናይ ህዝቢ፣ ምስ ህዝቢ ኣምላኽ እዩ ቦታኻ። ቦታኻ ኣብቲ ናይ እግዚኣብሔር ውግእ እዩ ቦታኻ። ንናይ እግዚኣብሔር ኣንጻር ሰይጣን እዩ ቦታ። ኣንጻር ስጋ ኢኻ ትዋጋእ። ኣንጻር ዓለም ኢኻ ትዋጋእ። ምኽንያቱ ቦታኻ ንሱ እዩ። ኣብኡ ተሰሊፍካ እንድሕር ደኣ ንኻልእ ተጠዊኻ ግን ዓላማኻ ስሒትካ ኣለኻ። ምዕራፍ 30 ሽዑ እንትኸይድ ምልስ እንተበለ እታ ታሪኽ ብምሉእ ኣብኡ ክትረኽብዋ ኢኹም። ክምለስ ከሎ ንዓዱ ክኸይድ ከሎ ሲ ኣንስቱ፣ ደቁ፣ ንብረቱ ብምሉእ እንታይ ኮይኑ? ኩላ ተማሪኻ። ብምልኣ ተማሪኻ። ሕጂ ክበኪ እንተደለየሲ ኩሎም እንታይ ስኢኖም ይብለና? ሓይሊ ስኢኖም። ሓይሊ ስኢኖም። እንታይ እቲ ሽግር? ሽዑ ዳዊት፣ ካብ ቁፅሪ 4 ከንብበልኩም፣ 30። ሽዑ ዳዊት እቲ ምስኡ ዝነበረ ህዝብን ንምብካይ ሓይሊ ክሳዕ ዝስእኑ ዓው ኢሎም በኸዩ። ክልቲኤን ኣንስቲ ዳዊት፣ ኣሒኖምኣን በዓልቲ ይዝራኤል ኣቢጋልን ሰበይቲ ናባል ቀርሜሌዎስን ከኣ ተማሪኸን ነበራ። ነፍሲ ኩሉ እቲ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ፣ ዳዊት ዳርባ እምኒ ክቐትልዎ ይብሉ ነበሩ እሞ፣ ኣዝዩ እንታይ ገበሮ? ጨነቆ። ኣዝዩ እንታይ ገበሮ? ጨነቆ። ኣዝዩ እንታይ ገበሮ? ኣብ ጭንቀት ኣየእትወና። ካብ ፍቓድ ኣምላኽ ኣይትውፃእ። ካብ ናይ እግዚኣብሔር ቦታ ኣይትውፃእ። እግዚኣብሔር ኣብ ዝብለካ ቦታ ተረኸብ። ኣሜን። እግዚኣብሔር ኩሉ ግዜ ሰዓራይ ክትከውን፣ ጸላእትኻ ኣብ ትሕቲ እግርኻ ክረግጽ፣ ኣሜን። ናይ ሰላም ኣምላኽ ድማ ቀልጢፉ ንሰይጣን ዲያብሎስ ኣብ ትሕቲ እግርኹም እንታይ ክገብሮ እዩ? ክቕጥቅጦ እዩ። ሃሌሉያ። ቃል ኣምላኽ እንድዩ። ኣነ ንስኻትኩምን ኣብ ቦታና ስለ ዘይንርከብ ጥራሕ እዩ። ቦታና ቦታ እግዚኣብሔር እዩ። ቦታና ቃል ኣምላኽ እዩ። ቦታና ኣብቲ መንፈስ ኣምላኽ ዘለዎ። ስለዚ ዳዊት ኩነታት ኩሉ ተለዋዊጡ። ዳዊት ናብ ፍልስጤማውያን ክኸይድ ከሎ፣ ዳዊት ካብ ጭንቀት ዝተላዕለ፣ "ሓወይ፣ እግዚኣብሔር እሙን እዩ፣ ክጨንቀካ ከሎ ደው በል።" ኣሜን። ደው በል ኣብ ቃል ኣምላኽ፣ ደው በል ኣብ መንፈስ ኣምላኽ፣ ደው በል ኣብቲ ትኹን ቃል። እግዚኣብሔር ኩነታት ይለዋወጥካ። ከባቢኻ ክልውወጥ ይኽእል። ሰባት ዝኣመንካዮም ከም ዘይኣመንካዮም ኮይኖም ክጸንሑኻ ይኽእሉ እዮም። ከባቢኻ ተለዋዊጡ ክጸንሓካ ይኽእል እዩ። ኣብ ስራሕካ ካልእ ከጋጥመካ ይኽእል፣ ኣብ ምውጻእካ። ነገር ግን ሓደ ነገር ፍለጥ፣ ዘይልወጥ እግዚኣብሔር ኣምላኽ ምሳኻ ኣሎ። ሃሌሉያ። ኩሉ ግዜ ኣይልወጥን እዩ። ኩነታቱ ኣይልወጥን እዩ። ነገራት ኣይልወጥን እዩ። ምስቲ ዘይልወጥ ኣምላኽ ጠጠው በል። ቦታኻ ኣብኡ ይኹን፣ ኣብ ፍቓድ ኣምላኽ። ኣነ ድላዩ ይኹን፣ ቦታይ ግን እንታይ ኣይገብርን እዩ? ኣይሓድግን እዩ። ኣሜን። ኣሜን። ሃሌሉያ። ካብ ፍቓድ ኣምላኽ ኣይወፅእን እዩ። ኣሜን። ኣብቲ ናይ እግዚኣብሔር መስመር ኣይሓልፍን እዩ። እቲ ቀይሕ መስመር እንታይ ኣይገብሮን እዩ? ኣይሰግሮን እዩ። ክጨንቀኒ ይኽእል፣ ክጠምየኒ እውን ይኽእል። ጥሜት ፈልጥ እየ፣ ምጽጋብ ፈልጥ እየ ይኮነን፣ ኩሉ ፈልጥ ኢና እዩ። ነገር ግን እቲ መስመር እንታይ ንገብሮ ኢና? ኣይንሓልፎን። መስመር ኣይትሕለፉ። እግዚኣብሔር ቦታኻ ክትሓድግ ኣይደልየካን። ብድሕሪኡ እንታይ ጨነቆ? ዳዊት ግና ብእግዚኣብሔር ኣምላኹ እንታይ ገበረ? ጸንዐ። ሃሌሉያ። ሕጂ እዚ ጽንዓት ዝሓትት። ሕጂ እንታይ መጺኡ? ዳዊት ኳሊቲ ነገር ኣለዎ። ብጣዕሚ ጽቡቕ ደስ ዘብል ነገር ኣለዎ። ዋላ ይድከም የብል፣ ሕጂ ግን ኣብ መጨረሻ ዝተጸንቀቐት ዕድል ግን እንታይ ርእዩ? ኣኻዩ፣ እወ፣ ኩሉ ተቢሉ፣ እወ፣ እቶም ብምሉኦም እቶም ህዝቢ ኸኣ ኣክንዳኻስ እንታይ ክንህብ ኢና ዝብልዎ እዮም። ህይወትና ክንህብ ኢና ዝብልዎ ሲ፣ እሳቶም እምኒ ልዒሎም እንታይ ክገብርዎ ዘልዮም? ኣንቱም ኣሕዋተይ፣ ኣብ ፍቓድ ኣምላኽ ንኹን እምበር፣ ኣብ ፍቓድ ኣምላኽ እንድሕር ወጺእካ፣ ኩሉ እዩ ጸላኢኻ ዝኸውን። ተረዲኹም? እምኑ ክስታይ ዝኣመንካዮ ይብለካ እዩ። ዋላ መንፈሳዊ ኮንካ ከምኡ ይገጥመካን ማለት ኣይኮነን። ግን እዚ መጺኡ ዘሎ ሕጂ ስፔሻሊ ናይ ዳዊት መጺኡ ዘሎ ካብ ፍቓድ ኣምላኽ እንታይ ስለ ዝገበረ እዩ? ስለ ዝወጸ። ሕጂ እንታይ ደልዩ? ኣኻዩ ጨነቆ። ሕጂ ግን ኣብዛ መራር ግዜ ግን ልቡ እንታይ ገበረ ይብል? ብኣምላኹ ብእግዚኣብሔር እንታይ ገበረ? ኣጽንዐ። ምኽንያቱ ከባድ እያ፣ ብርትዕቲ እያ፣ ግን ልበይ እንታይ ክገብሮ ኣለኒ ሕጂ ኢሉ ከጽንዖ ኣለኒ። ኣብ እግዚኣብሔር ከጽንዖ ይሕሸኒ። ክጸንዕ፣ ምኽንያቱ ኣባይ እንተጸናዕኩ፣ ቃለይ እውን ኣባኹም ተሓደረ። ለምን ክኾነ ሓቂ ዶ ኣይኮነን? ኣብ ሓድሽ ኪዳን እንተመጺና ከምኡ እዩ ዝብለካ። ሕጂ ንስኻትኩም ኣባይ እንድሕር ጸኒዕኩም ከዓ ከምኡ እዩ። ትደልይዎ ነገር ክኾነልኩም። ሕጂ ድሌቱ ክሓትት እዩ። ምስ ጨነቆ እንታይ ኢሉ? ጭንቀቱ ምስ ሓተተ፣ ክሓትት ከሎ ንርኢ፣ ጨነቆ። ዳዊት ግና ናብ እግዚኣብሔር ኣምላኹ ጸንዐ። ዳዊት ድማ ንኻህን ኣብያታር ወዲ ኣቢሜሌክ፣ "በጃኻ ኤፉድ ኣምጽኣለይ" በሎ። ናበይ ከይዱ መስለኩም? ሕጂ ኣብ ሓድሽ ኪዳን ናበይ ከይዱ መስለኩም? ሓደ ክርስትያን ሙሉእ ግዜ፣ ብዙሕ ግዜ ጸሎት ገዲፍዎ ዝጸንሐ፣ ብናቱ መገዲ ክኸይድ ዝጸንሐ፣ ሕጂ ትኽ ኢሉሲ ናብ ምንታይ ከይድ ኣሎ ማለት እዩ? ናብ ጸሎት ትንበርከኽ። ክንብርከኽ። ሕጂ እቶም ሰባት፣ "እዋይ ዳዊት ናብ ኣምላኹ፣ እዋይ ዳዊት።" ምኽንያቱ ዳዊት ዝፈልጥዎ ኩሉ ግዜ ኤፉድ ኣምጹለይ እንዳበለ እንታይ ክሓትት ከሎ እዮም ዝፈልጥዎ? ፍቓድ ኣምላኽ ክሓትት ከሎ እዩ ዝፈልጥዎ። ዳዊት ዝፍለጠሉ በዚ እዩ። ዳዊት ካብ ኩሎም ኳሊቲ ዘለዎ ክወጽእ ዶ ክኣቱ ዶ እንዳበለ ካብ እግዚኣብሔር እንታይ ዝቕበል እዩ? መምርሒ ዝቕበል። ናብ ፍልስጤማውያን ክኸይድ ከሎ ሓቲቱ? ኣይሓተተን፣ ገዲፍዎ እኮ እዩ። ኣብ ብዙሕ ቦታ እኮ እዩ። ሕጂ ግን እንታይ እዩ? ኣብ ልቡ ምስ ጨነቆ፣ ልቡ እግዚኣብሔር እንታይ ገበረ? ጸንዐ እሞ ነቲ ኤፉድ እንታይ ግበረለይ ኢልዎ? ሕጂ ኣምጻለይ፣ ኣምጻለይ። ኣድላይ ኢልዎ። ሕጂ እንተ ተመለስካስ፣ ናባይ ደኣ ተመለስ። ክምለሰካ፣ ክቡር ካብቲ ሕሱር እንተበለኻ ኸዓ ከም ምንታይ ክትከውን ኢኻ? ከም ኣፈይ ክትከውን። ሕጂ እግዚኣብሔር ኣብ ህይወቱ ክሰርሕ ከሎ እንርኢ። ኣብያታር ከኣ ነቲ ኤፉድ ናብ ዳዊት ኣምጽኦ። ዳዊት ድማ ነቶም ዝዘመቱ ጭፍራስ ክስዕቦም ከርክቦም ዶ ኸኣ ይኽእል እየ ኢሉ ንእግዚኣብሔር ጠየቖ። ንሱ ድማ ብርግጽ ከተርክቦም ኢኻ፣ ብርግጽ ነቲ ምርኮ ኸኣ ክትመልሶ ኢኻ እሞ ስዓቦም በሎ። ሃሌሉያ። ኣሜን። ብርግጽ እንታይ? ብርግጽ፣ ብርግጽ እንታይ ክትገብር ኢኻ ትኽእል ኢኻ? ኣብቲ ዝተወደአ ነገር፣ ኣብቲ ዝተማረኸ ነገር፣ ኣብቲ ፈጺሙ ዘየለ ነገር ዝመስል ነገርሲ እንታይ ክትገብር ኢኻ ኢልዎ? ክትክእል ኢኻ፣ ትኽእል ኢኻ። ናብ እግዚኣብሔር ክትምለስ ከለኻ ተስፋ እዩ ዝመጽእ። እግዚኣብሔር ኣምላኽ ይባረክ። ኣሜን። ነገር ጨኒቑካ፣ ኩነታት ተወዲኡ፣ ኩነታት ብናይ ዓለም ነገር ዝተደምደመ ኣርባዕተ ነጥቢ ዝተገብረሎም፣ ኣብ እግዚኣብሔር ምስ ከድካ ግን ካብ እግዚኣብሔር ተስፋ ይመጽእ። ኣሜን። ምናልባት ሰባት ሕጂ ክነግሮም ከሎ ዝቕበሎ ሰብ የለን። ኣቱም ሰባት፣ ነዞም ሰባት እዚኦም ክንመልሶም ኢና። ምርኮና ኸኣ እንታይ ክገብር እዩ? ክመልሶ። ኣታ፣ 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 እንታይ ይቕልድ ኣሎ እዚ ሰብኣይ? እንታይ ይብል ኣሎ እዚ ሰብኣይ? ንሶም ክንደይ መዓልቲ ተጓዒዞም ኣለዉ። ንሕና ኸኣ፣ ካብዚ ኮነን ጀሚሩ ዘሎ። ንሶም ምስ ከዱ ጀሚሮም እዮም እንታይ ገይሮሞም ዘለዉ? ማሪኾሞም ዘለዉ። ሕጂ እዚ ጽላለ እዩ። እዚ ሰብኣይ እዚ በቃ ኮለል፣ ኮለል ከብለና ኣብቲ ናብን ሕጂ ኸኣ ክትመልስ ኢና ኢሉ ኸኣ ናብዚ ክመጽእ። ክትመልስ ኢኻ። ኣሜን። ሕጂ ብናይ ሰብ ኣይኮነን፣ ሕጂ ብናይ ሓይሊ ኣይኮነን። ሕጂ ግን መምርሒ ካብ መን ተቐቢሉ እዩ? ኣሜን፣ ኣሜን። ሃሌሉያ። ሕጂ ብሃውሪ ኣይኮነን፣ ኣቦ ሰጥ ኣይኮነን። ማለት እንታይ ዝበሃል? ሃውሪ። ብሃውሪ ኣይኮነን፣ ብሃውሪ ኣይኮነን። ሕጂ ካብ ኣምላኽ መምርሒ ተቐቢሉ እዩ። እግዚኣብሔር ኢልዎ እዩ፣ ክተርክቦም ኢኻ፣ ምርኮኻ ኸኣ እንታይ ክትገብር ኢኻ? ክትመልስ ኢኻ። ኣሜን። ስለዚ ስለ ትኽእል ንዓ ውጻእ ዝበሎ መን እዩ? እግዚኣብሔር እዩ። እግዚኣብሔር እንድሕር ኢሉ ኸኣ ክገብሮ እዩ። ኣሜን። ስለዚ እግዚኣብሔር ኢሉ እዩ ንዑና ኢልዎ። እግዚኣብሔር ስለ ዝበሎ ኸኣ ክኸይድ ከሎ ንርኢ። ቁጽሪ 9፣ ሽዑ ዳዊት ንሱ እቶም ምስኡ ዝነበሩ 600 ሰባት ከዱ። ኣብ ሩባ ቦሶር ምስ በጽሑ ኸኣ እቶም ዝተረፉ ኣብኡ ጸንሑ። 200 ሰባት ንሩባ ቦሶር ምስጋር ክሳዕ ዝስእኑ ደኺሞም ንድሕሪት ተረፉ። ዳዊት ድማ 400 ሰባት ግና ሰዓቡ። ሕጂ ምፍልላይ መጺኡ። መን መጺኡ መንጎኦም? ሩባ መጺኡ። እዚ ሩባ እዚ ብጣዕሚ ቆራሪ እዩ። ፍሉጥ ቆራሪ፣ ብዛሕሊ እዩ ዝፍለጥ። ስለዚ ብዛሕሊ ፍሉጥ ስለ ዝኾነ፣ ነቲ ዛሕሊ፣ ነቲ ቁሪ ዝኾነ ሩባ ሰጊርካ ኣብ ድኻም ንምሕላፍ ዓቕሚ እንታይ ኢሎም ሕጂ? ከላእ ሱቕ ኢልካ ሓደ ሱቕ ኢልካ ድኻም፣ ድኻም እዩ። እዚ ኩሉ ጎይኻስ እንደገና ኸዓ ሕጂ ሓደ ሓደ ግዜ ኣብ ስዕረት ተስፋ ዘቑርጹ ሰባት ነይሩ በሉ። ኣይትስምዑ። ተስፋ ዘቑርጽ ሰብ፣ እቲ ኣይትኽእልን ኢኻ ዝብል ሰብ፣ እዚ ኩነታት እዚ ካብ ኣምላኽ ከምዚ ኣይከውንን እዩ፣ ንእግዚኣብሔር ዘንእሰልኩም ሰብ ድላይኩም በሉ፣ ኣይትቀበሉ። እግዚኣብሔር ዓቢ እዩ። እግዚኣብሔር ዝኽእል ኣምላኽ፣ እግዚኣብሔር ዝገብር ኣምላኽ። እግዚኣብሔር ከም ዕቤት እንድሕር ርኢኻዮ ግን ከምኡ ኢኻ ትኸውን። ኣሜን። ስለዚ ኣብቲ ረኣያ እዩ። ነብስኻ ከመይ ትሪኣ፣ ንኣምላኽ ከመይ ትሪኦ፣ ኩነታት ከመይ ትሪኦ። እግዚኣብሔር በቲ ዝረኣየካ። ስለዚ እዚኦም ተፈላለዩ። 200 ተሪፎም፣ ክንደይ ሰብ ሒዙ ኸይዱ? 400 ሒዙ ኸይዱ። እቶም 200 ግን ንድሕሪት ተሪፎም። ዛሕሊ እንታይ ዘይገብሩ? ዘይሳገሩ። ሎሚ ሓደ ነገር ኣብ ክስያት ኣብ ዜና ዝመጽእ ዘሎ ሪኢኹም ኣለኹም። ናይ ዝሑል ማይ ምጽዋር ዝበሃል መጺኡ ኣሎ ኣይኮነን? ክንደይ ሰባት ሪኢኹም ኣለኹም? በዓል ጆርጅ ቡሽ፣ ኩሎም መራሕቲ ሃገር፣ ዓበይቲ ሰባት፣ በዓል ቢል ጌት እንታይ ይደፍኡ ኣለዉ? ዝሑል ማይ ኣብ ነብሶም ይደፍኡ ኣለዉ። ኣይኮነን? ሕራይ ብዙሕ ትርጉማት ይህብዎ ኣለዉ። ብመንፈሳዊ ዓለም እውን ብዙሕ ትርጉም ይወሃቦ ኣሎ። እሱ ይኮነ ነገር ግን እንታይ እዩ ዝበሃል ዘሎ? እቲ ቀንዲ ነገር ሲ ዝሑል ማይ ሲ እንታይ ትገብር ዶኻ? ትጻወር ዶኻ እዩ። ዛሕሊ ተጻዊርካ ሕለፍ። ሃሌሉያ። ዛሕሊ ሕለፍ። ዛሕሊ እንድሕር ሓሊፍካ ክትሳገር ኢኻ። ኣሜን። ዛሕሊ እንድሕር ሓሊፍካ ናብ ምርኮ ኢኻ ትኸይድ። ስለዚ እቲ ዛሕሊ ሩባ ፈላልይዎም፣ እሶም ምስ ተረፉ እቲኦም ከይዶም። ቁጽሪ 20፣ ቁጽሪ 18፣ ዳዊት ከኣ ነቲ ኣማሌቃውያን ወሲዶሞ ዝነበሩ ኩሉ እንታይ ገበሮ? ኣምለሶ። ዳዊትን ንኽልተ ኣንስቱን ኣምለሰን፣ ካብ ንእሽቶ ክሳዕ ዓቢ፣ ኣወዳት ኮነ ኣዋልድ፣ ካብ እተዘምተ ዘበለ ክሳዕ ኩሉ ወሲዶምዎ ዝነበሩ ገለ እኳ ኣይጎደሎምን። ዳዊት ንኹሉ እንታይ ገበሮ? ኣምለሶ። ኣምለሶ በሉለይ እስኪ። ኣምለሶ። ኣሜን፣ ሃሌሉያ። ኣምለስኩ በሉ፣ ኣምለስኩ። ከምልስ እየ። ከምልስ እየ፣ ኣሜን። ምርኮይ ክመልስ እየ። ምርኮይ ክመልስ እየ። ሃሌሉያ። ኣሜን። ምርኮ ካብ ሃገርና ክንመልስ ኢና። ኣሜን። ደጎብያ ዝበሎ ስቕ ኢልካ ሕንትኽትኽ ዝበለና ዘመን ክምለስ እዩ። እግዚኣብሔር ኣምላኽ ይባረክ። መን እዩ ዝመልስ? ብኣኻትኩም እዩ ዝመልስ። ካልእ ኣይኮነን። ዳዊት እዩ እግዚኣብሔር ዘልዕል። ቅቡእ እዩ ዘልዕል እግዚኣብሔር። ኩነታት እዩ ዘልዕል እግዚኣብሔር። እግዚኣብሔር ንህዝቢ እስራኤል መፍትሒ ዘምፀ ብመን እዩ? ብሓደ ሰብ እኮ እዩ መፍትሒ። ሓደ ዳዊት መፂኡ ሲ ነገራት እንታይ ኮይኖም? ኩላ እታ ፈሪሃ ዝነበረት፣ ኣብ ጉድጓድ ተሓቢኣ ዝነበረት መን ምስ መተ? ጎልያድ ራዕ ኢሉ ክወድቕ ምስ በለ ኩላ ኣንበሳ ኮይና። ኩላ ተሲኣ ሽዑ። ዓወት ክመጽእ ከሎ ኩሉ እዩ ዝትስእ። ኩሉ ዝትስእ። መፍትሒ ክመጽእ ከሎ ሓደ ኩሉ እዩ ዝትስእ። ኣሕዋተይ፣ ስለዚ እንታይ ተማሪኹና? ዝተማረኸና ነገር ክነምልስ እንኽእል ግን ሓደ ነገር እዩ። ንሕና ንእግዚኣብሔር ከመይ ንሪኦ? እግዚኣብሔር ንዓና ከመይ ይሪኤና? ናይ ሰባት ኣየገድስን። ናይ ሰባት እንታይ ግበርዎ? ገሊኦም መንፈሳውያን ገሊኦም ኣይግብሩን። ገሊኦም ብናይ ኣምላኽ ዓይኒ ክሪኢኹም ይኽእሉ እዮም። ገሊኦም ካብ ናይ ኣምላኽ ነገር ከይሪኢኹም ይኽእሉ እዮም። ኤልያብ ዋላ ሓውኹም ይኹን። ንዳዊት ከመይ ኢልዎ? ዳዊት ኤልያብ ሓዉ እንድዩ። ዎ፣ ንስኻ ጅግና ይበሎ። ከላ ንስኻ ኣኽባርካ ፈሊጠ ኣለዎ። ምዳና ዝፈልጠካ እሞ ኸዓ መሊሱ እዩ ዘነኣእሰካ። ዝፈልጠካ ግደፍዎ፣ ዜሮ እዩ ዘእትወካ። ንስኻትኩም ሕጂ ዋላ ሓንቲ ክስታይ ኣይደልን። ኣብዚ ምኽንያቱ ጎይታ የሱስ ክርስቶስ ሲ ኣብ ተወለደሉ ዓዲ ከይዱ ክሰብኽ እንተደለየ ሲ ሓደ እንታይ ክገብሮ ይከኣለ? ክሰምዖ ይከኣለ። ኩሉ ከላ እዚ ደኣ ወዲ ናዝሬት እዩ። እዚ ደኣ ንፈልጦ እንዲና። ተወሊዱ ዝዓበየ እዚ ገለ ኣሕዋቱ ከዓ በዓል ክስቶ እንድየን ገለታት ኣብ ሓደ ቦክስ እትዮም። ኣብ ሓደ ቦክስ እትዮም። ኣሕዋተይ፣ እግዚኣብሔር ከም ዝሪአኩም ርእስኹም ርኣዩ። ኣሜን። ንእግዚኣብሔር ከዓ ከም እግዚኣብሔርነቱ ረኣዩ። ኣሜን። ንእግዚኣብሔር ምስ ረኣኹም፣ በቲ እግዚኣብሔር ዝረኣኹሞ ከዓ ኩነታትኩም ረኣዩ። ኣሜን። ሽዑ ምርኮኹም ክትምልሱ። ኣሜን። ሽዑ እንታይ ይብል እምበኣር? እንታይ ኢሉ? ኣብቲ ቃል ኣምላኽና በዚ ኩሉ በቲ ዘፍቀረና ኣጸቢቕና እንታይ ክንገብር ኢና እዩ? ንስዕር። ኣሜን። ኣሜን። ዳዊት ሰዓራይ ዝኾነሉ ሚስጥር ካልእ ኣይኮነን፣ እግዚኣብሔር ምስኡ ስለ ዝኾነ። ኣሜን፣ ኣሜን። ንስኻ ኸዓ ትስዕር እንታይ ክትከውን ከለኻ ኢኻ? ኣምላኽ ምስኻ ክኸውን ክትስዕር። ኣብ ቀዳማይ ቆሮንቶስ ምዕራፍ 15:57 ኣብ ሓድሽ ኪዳን ከይድና፣ እዚ ቃል እዚ ምስ ሓድሽ ኪዳን ክነወሃህዶ ከለና ከምዚ ይብለና፣ ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝሃበና። ብመን ገይሩ? እቲ ዓወት ሲ ተወዲኡ እዩ። ኣሜን። ሕጂ ካልእ ዓወት ክተምጽእ ኣይኮንካን ትጽዕር። ግልጺ ድዩ? ዓወት ተወዲኡ እዩ፣ ተወደአ። ዓወት ተወዲኡ እዩ። እቲ ስራሕ ተሰሪሑ እዩ። ብመን ገይሩ እዩ ኸዓ እቲ ዓወት ሂቡና ኢሉ? ብክርስቶስ ገይሩ ሲ እቲ ዓወት እንታይ ገይሩና? ሂቡና። ሕጂ ኣብ ውዳእ ዓወት ኢኻ ዘለኻ። ኣብ ሓድሽ ኪዳን ነቲ ዓወት ኢኻ እንታይ ትገብር? ሕጂ ዓይንኻ ይበርህ ዶ? ኣሃ። ኣብቲ ኮን፣ ኣብዚ ኸዓ ዓይንኻ ከፊትካ ሲ ዓወት ሲ ተወዲኡ እዩ። ኣብ መስቀል ሲ ዓወት ጎይታ የሱስ ክርስቶስ ሲ ወዲእዎ እዩ። እግዚኣብሔር ኣቦ ኸዓ ሲ ብመስቀሉ ገይሩ ሲ ብወዱ የሱስ ክርስቶስ ገይሩ ሲ እንታይ ሂቡና ይብል ኣሎ? ዓወት ሂቡና እዩ። ሕጂ እቲ ዓወት ሲ ብክርስቶስ የሱስ ገይሩ ሲ እንታይ ገይሩና ይብል? ልክዕ ከምታ ድሕነት ዝተቐበልናያ፣ ጎይታ የሱስ ክርስቶስ ክንቅበሎ ከለና ድሕነት ዝተቐበልናያ፣ ነቲ ዓወት ክርስቶስ ከኣ ብእምነት እንታይ ክንገብሮ ኣለና? ክንቅበሎ ኣለና። ግልጺ ድዩ? ከምታ ጎይታ ዝተቐበልናያ ቃሉ እዩ ዝሰርሕ። ኣብቲ ቃሉ ሲ፣ እወ፣ ኣነ እቲ ዓወት ሂቡኒ ኣሎ ጎይታ፣ በቲ ዝሃበኒ ኸኣ ክቕበሎ እየ ኢልኩም ነቲ ዓወት እንድሕር ተቐቢልናዮ ኣብ ህይወትና ይሰርሕ። ኣሜን። ምስኣ ከኣ ካልኣይ ቆሮንጦስ 2:14 እንታይ ይብል? ግናኸ ይብል፣ ካልኣይ ቆሮንጦስ 2:14፣ ግናኸ ነቲ ብክርስቶስ ኩሉ ሳዕ፣ ናበይ ይመርሓና? ዓወት። ናብ ዓወት ዝመርሓና እዩ። መዓስ? ኩሉ ግዜ። ኣታ፣ ከመይ እየ ክነግረኩም? እቲ ግዜ ሲ ህይወትካ ደሓን ክኸውን ከሎ ናብ ዓወት እንታይ ይገብረካ? ይመርሓካ። ገለ ገለ ክኸውን ከሎ ግዜ ኣይመርሓካን እዩ። ገለ ገለ ክኸውን ከሎ ይመርሓካ። ሕጂ እታ ቃልሲ ነስምረላ እስኪ እንታይ ትብል? ኩሉ ሳዕ። ኩሉ ሳዕ። ስለዚ ቃሉ ሓቂ። ኣሜን። እዚ ቃል እዚ ኣይልወጥን እዩ። ኣሜን። ጎይታ የሱስ ክርስቶስ ኩሉ ሳዕ ናብ ምንታይ እዩ ዝመርሓና? ናብ ዓወት። ኣሜን። ስለዚ ዓወት ወዲኡ ሲ ኣብ ዓወት ከዓ እንታይ ክገብረና እዩ? ክመርሓና እዩ። ስለዚ ዓወት እንድሕር ወዲኡልና፣ ኣብቲ ዓወት ንንበር፣ ኣብቲ ናይ ክርስቶስ የሱስ ዓወት ንንበር። ኣጸቢቕና እንታይ ንገብር ኢና? ንስዕር ኢና። እግዚኣብሔር ኣምላኽ ሎሚ ንሕና እቲ ዝተወድአ ዓወት ክንረክብ እዩ ዘድልየና። ጎይታ የሱስ ክርስቶስ ዓወት ሂቡና እዩ። ዓወትና ውዱእ እዩ። ዓወት ተዋሂቡና እዩ። ናብኡ ኸዓ ክንነብር ይግብኣና። ቦታና ኸዓ እንታይ ንግበር? ቦታና እንድሕር ሓዲግና ኣሸጋሪ ነገር። ቦታኻ ኣይትሕደግ። ቦታኻ ማለት እንታይ እዩ? ስፍራ ጸሎትካ፣ ስፍራ ቃል ኣምላኽ። ቦታኻ ማለት ካብ መንፈሳዊ ነገር ክትጎድል ከለኻ እዩ። ተረዲኹምኒ? ቦታ ማለት ካብ መንፈሳዊ ነገር ዘይጎደለ ሰብ ምስ ኩሉ ሰብ ይሰማማዕ። ተረዲኹምኒ? ፍቕሪ እዩ ዝኸውን። ካብ መንፈሳዊ ነገር እንድሕር ጎዲልኩም ቀጨውጨው ኢኹም። መትሓዚኻ መጨበጢኻ ይጨንቀካ። ምኽንያቱ ክምለስ ዘለዎ መን እዩ? ኣነ እየ ክምለስ ዘለዎ። ኣነ እየ ክምለስ። ኣነ ምስ ተመለስኩ ሽዑ ልበይ የዕርፍ። ደሓር ነገራት ኩሉ ከም እግዚኣብሔር ክሪኦም ይጅምር። ስለዚ ቦታና ኣይንሕደግ። መሳርሒ ርእስና፣ ክእለትና ወይ ካልእ ነገርና ዓወት ከምፁልና ኣይክእሉን። ዓወት ዘምፃልና መን እዩ? ጎይታ እዩ። ተወዲኡ እዩ። ኣብታ ናይ ዓወት ጎይታ ኢና ንመላለስ። ካብ ዓወት ጎይታ ወፃኢ እንድሕር ደኣ ኸይድና መጠቀሚ ጸላኢ ኢና። ግልፂ ድዩ? ካብቲ ናይ ጎይታ ዓወት ወፃኢ ካልእ ዓወት ክነምፅእ እንድሕር ፈቲንና እንታይ ንኸውን? ንጸላኢ መጠቀምና። ሽዑ ነገራት ይጠፍኣና። ጭንቕንቕ እዩ ዝብለና። ነገራት ካልእ ክንፈጥር ኢና። እንድሕር ቦታኻ ሓዲግካ፣ እንድሕር ካልእ ገዲፍካ ብጣዕሚ፣ ብጣዕሚ ኣሸጋሪ ነገር። ሓንቲ ነገር ተዛሪበ ክውድእ ኣለኹ። ኣብ ንጉስ ሰለሙን ግዜ ክልተ ኣንስቲ ወሊደን ዶ ቆልዓ? ክልተ ጋላውንቶ? ኣይኮነን ድዩ? ደሓር እታ ሓንቲ እንታይ ኢላ? እግዚኣብሔር ውሉድ ውህበት ኣምላኽ ናይ እግዚኣብሔር። ደሓር እቲኣስ ሕጂ እቲኣ ብናታ ሸለልትነት እያ ኣጥፊኣቶ። ናታ ሸለልትነት ኣጥፊኣ፣ ቀቲላቶ ውላዳ። ምስ ቀተለቶስ፣ ደሓር ምጽእ ኢላሲ፣ "እዚ ውላደይ" ኢላ። ዋ! "እዚ ውላደይ፣ ውላደይ።" ኩሉ ጨኒቕዎ። ከምዚ ሕጂ DNA የለ፣ ገለ የለ። ሕጂ እሞ እንታይ ይገበር? እዚ ኢላ ይተርተር። እሞ እንታይ ኢሉ ንጉስ? ናይ ክልቴኻ ድዩ? እንታይ ደኣ እሞ ጸገም ኣለዎ ኢሉ። እቲ ጥበበኛ ድዩ? ሰይፍ ኣምጹለይ እሞ ኢሉ። ነዚ ቆልዓ ኣብ ክልተ ክመቕሎ እሞ ደሓር መቒለ ፍርቁ ንዓኺ፣ ፍርቁ ኸዓ ንዓኺ በኪ። እንታይ ሽግር ኣለዎ ኢልዎ ኸዓ ንጉስ ሰሎሞን ከኣ። ደሓር ሴፍ ኣምጺኡ ምስ ኣምጽአ፣ እታ ወላድ እንታይ ኢላ? "ኖ፣ ኖ፣ ኖ" ኢላ። ንዓኣ ሃብዋ ኢሉ ካብታ ዝተባህለት መንጢሉ ኸዓ ነታ ወላድ እንታይ ገይርዋ? ሂብዋ። ካብ ፍቓድ ኣምላኽ ዝወጸ ሰብ ኣይጨንቆን። ሰብ ይጥፋእ፣ ኩነታት ይጨፍለቕ፣ ኩነታት ይሰበር፣ ኣይግድሾን። ምኽንያቱ ናቱ እንታይ ገይሩ ኣሎ? ኣጥፊኡ ኣሎ። ካብ ቦታኹም ድሕር ደኣ ጠፊእኩም፣ ናይ ርእስኹም ድሕር ደኣ ኣጥፊእኩም፣ ናብ ፍቓድ ኣምላኽ ደኣ ክትምለሱ ኣለኹም እምበር፣ ናብ ካልእ ትሪ ድሕር ከይድኩም ኣሸጋሪ ኢኹም ትኾኑ። ሓደ ሓደ ግዜ ብጣዕሚ ሰባት ዳዊት ደስ ዝብል ነገር፣ ሓደ ነገር ጽቡቕ እዩ ዘለዎ። ኩሉ ግዜ ተመላሳይ ልቢ። በቃ፣ ኩሉ ግዜ ተመላሳይ ልቢ። ነማ ከይደ ድየ ሮንግ መንገዲ ድየ ከይደ? እወ፣ ክምለስ ኣለኒ። ሃሌሉያ። ኣሜን። ወዲቐ ድየ? እወ፣ ክትንሳእ ኣለኒ። ኣሜን። ከምዚ ድየ ኮይነ? እወ፣ ክዕረ ኣለኒ። ኣሜን። ስለዚ እግዚኣብሔር ንፈትዎ እንድሕር ደኣ ኮይና፣ ኩሉ ግዜ ናብ እግዚኣብሔር ኢና ክንምለስ። ኣሜን። ስለዚ ቦታና ኣይንሕደግ። እግዚኣብሔር ኣምላኽ ኣዝዩ ይባርኩም፣ ገጹ የብርሃልኩም። እግዚኣብሔር ምሳኻትኩም ይኹን። እግዚኣብሔር ኣምላኽ ይባረኽ። ጎይታ ይባርኩም። ኩላትና ብጸሎት መንፈስ ክንከውን ኢና። እግዚኣብሔር ኣምላኽ ይመስገን።